ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ድምፂ እልልታ ይወስዕ ኣሎ። ሓይሊ መግዛእቲ። ሃየ መንእሰይ። ود السودان، السلام عليك حبيبي، الحمد لله بالسلامة. መብራት ሃይለ። መዓልኪ፣ መዓልኪ ወለዲ ሃይለ፣ መዓልኪ። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ። ወዲ ኤሪ ሰላም ሓቢቢ፣ ሩታ መንግስታት። ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ። ንጭራሽ ፍጻሜ ዘየላዝብ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ። ሓመድ ድቤና ደው ንኸርክብ። ኤሪ ሄግ። ይከኣሎ። ሰላም ሓቢቢ። ድቤና ደው ንኸርክብ። ሚል ኦይል። ሰላም ሓቢብቲ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ ርኩት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ። ይከኣሎ ጅግና ይከኣሎ፣ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይፍኩር ኣሎ። ሃየ መንእሰይ። ሓረ ኪዳነ ሓቢቢ፣ ሰላም፣ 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 ሰላም። ጽንዓት ኣብ መትከል ሓባቢ። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶናልዳ። ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ገሪፍሉ ወሊዑ ባና። ባና ናጽነት ገሪፍሉ ወሊዑ ባና። ባና ናጽነት ገሪፍሉ ወሊዑ ባና። ባና ናጽነት ገሪፍሉ ወሊዑ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ እዩ። ኣብ ዓለም ሰላም እቲ ዝኸበረ እዩ። ዝኸበረ ዋጋ ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ሰላም ከም ዘለኹም ኣይጠራጠርን። ሕራይ እምበኣር ናይ ሎሚ ምሸት ኣርእስትና ከምዛ ሒዘልኩም ቀሪበ ዘለኹ ዛዕባ ብኣይና ክነምሲ። እንታይ እያ ትብል ናይ ሎሚ ምሸት ኣርእስትና? ብመንደቕ ናይ ቃላት መሕብኢ ዝሰርሑ፣ ብመንደቕ ናይ ቃላት መሕብኢ ዝሰርሑ፣ መሓዛ ኣናብስ ከም ከልቢ ዝነብሑ እያ ትብል ኣርእስትና። ክደግመልኩም፣ ብመንደቕ ናይ ቃላት መሕብኢ ዝሰርሑ መሓዛ ኣናብስ ከም ከልቢ ዝነብሑ እያ ትብል። በዓል መን እዮም? እንታዎት እዮም? ንዓኹም ገድፎ፣ እንታይ ገዲስና ኣነ። ስለዚ ኣብኡ ኢና ክነምሲ። ወስ በሉ ኢኹም። ስጋዕ ወስ ትብሉ ግን ጥዕም ዝበለ ሙዚቃ ከጋብዘኩም እየ። ሸር ከኣ በልዎ፣ ሸር ከኣ በልዎ። እንታይ ዳ እቲ ሸር ደኣ? ሸር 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 በልዎ። ተወቢእኩም እሽ ከምኡ ስለ ዘይበልኩም ድዩ? እታ ግዜ ክንጥቀመላ። መርሓባ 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 መርሓባ። ጸጋይ ሓድጉ፣ ጸጌት፣ ሓምድላይ ብሰላማ ሓቢቢ። ጅሚላ፣ ሃብተጽዮን ዮሃንስ። ኦኬ፣ ሓደ ሰብ ይስታ። ኣንታ መን ዳኻ ስኻ? ኣንታ ከምዚ ኸማኻ ደኣ ዋላ 1000 ተትኾኑ ኸማን ደይደልዮም። ኣማ ኣንታ ጉሪላ፣ ጉሪላ እዚ ገዛ ከምዚ ኸማኻ እኮ ኣይሓድርን እዮም። ኣንታ ጉሪላ፣ ኣንታ ጉሪላ ከምዚ ኸማኻ ኣብዚ ገዛ ኣይሓድሩን እዮም። ኣንታ ጉሪላ ከምዚ ኸማኻ ኣብዚ ኣይሓድሩን እዮም። ዓበል ኪድና፣ ዓበል ኪድና፣ ዓበል። ዓበል ኪድና፣ ዓበል፣ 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 ዓበል። ኣንታ ጉሪላ፣ ጉሪላ። ጎና። ሰላም ሰላም ኩለኹም ተፈቲታት። ሊና ኤፍሬም። ሰላም ሰላም ሰላም። ሕራይ ኣይበሉን ኢኹም። ካልእ እውን ከጋብዘኩም እየ ማለት እዩ። ኦኬ። ሕራይ፣ ምናልባት ኣብቲ ኢንባክስ ክሪኤ ሃይ እንተ ኢልኩምኒ፣ ንዓኹም ቅድም ዕድል ክህብ እየ፣ እቲ ግዜ ኸዓ ክንጥቀመሉ። ሃይ ተበልኩምኒ ጽቡቕ እዩ፣ ተዘይኮነ ድሕሪ ሓንቲ ሙዚቃ ክንጅምር ኢና ማለት እዩ። ስለዚ ሕጂ እውን ሓንቲ ሙዚቃ ከጋብዘኩም እየ ማለት እዩ። ባዕለይ ክንጥሮም እየ፣ ጆኹም ደሓን ተተሓሒዘዮም ኣለኹ። ንሕና ዘይንፈልጣ ናይ በይኖም ኤርትራ ኣላ። ናይ በይንና ኤርትራ እምበር ናይ ሰላም ገዝለም ኣበባ። ሃይላት፣ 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 ሓምድላህ ሰላም። ሕራይ ደጊመ ተመሊሰኩም ኣለኹ። ሰላም፣ ከመይ ጸኒሕኩም ተኸታተልቲ መደብና? ሕራይ እምበኣር ናይ ሎሚ ምሸት መቸም ዲጄ ኮይነ ከም ዘምሰኹ ትፈልጡ ኢኹም። ደይ እንዳቃለልኩም እምበር ከመይ ዝመሰልኩ ዲጄ ድየ? ኣበይ ግን ተመስግኑ በዓል ገፍላው መብራት። ምስጋና የለን ኣባኹም። በዓል ሕራይ ናይ ሎሚ ምሸት ኣርእስትና ብመንደቕ ናይ ቃላት መሕብኢ ዝሰርሑ፣ ብመንደቕ ናይ ቃላት መሕብኢ ዝሰርሑ መሓዛ ናብስ ከም ከልቢ ዝነብሑ እያ ትብል። እንድሕር ቁሩብ እዛ ቃል ክብድ ኢላትኩም ግድፍ ኢኹም ተብልዋ እምበር ክንደይ ኣለኹም ኣብዚ ክትገልጹ ትኽእሉ። የለን ግን ድሕር ኣነ ሒዝያ እታ ማይክ ከኣ ኣይሂበኩም እየ ትፈልጡ ኢኹም። ስለዚ ኣነ ጀሚረ ኣለኹ፣ ምኽንያቱ የለኹምን ምሳይ። ጥራይ ኣብ ሳዕስዒት ጥራሕ ደሊኹም ሳዕስዒት ጠጠው ኢላ ኣላ ማለት እዩ። ሕራይ እምበኣር ሕራይ ናይ ሎሚ ምሸት ኣርእስትና ኩሉ ግዜ እዞም ብመንደቕ ናይ ቃላት መሕብኢ ዝሰርሑ ክንብል ከለና እንታይ ማለት እዩ? ኣብ ክልተ ክፍል ኣቢለ እንተረኣኹኹም ወይ እንተገለጽናዮ ደሓን መስል መስለኒ። ምናልባት መንደቕ ናይ ቃላት እንታይ እዮም? ውርጹጽ ቃላት ተጠቒሞም መሕብኢ እዮም ዝሰርሑ። ተሓቢኦም ውርጹጽ ቃላት ጥራይ ይጥቀሙ እሞ ተሓቢኦም እዮም ከኣ። ሕጂ እንታይ እዮም ዝሰርሑ? ኩሉ ግዜ በቲ ቃላት ናቶም መሕብኢ እዮም ዝሰርሑ። ኣናብስ ክመስሉ ከኣ ትሪኦም፣ ብዛዕባ ታሪኽ ኣናብስ ከኣ ከም ከልቢ ዝነብሑ ከኣ ትሪኦም ማለት እዩ። ከም ከልቢ ጥራሕ ዝብሉ ትሪኦም። ኣየኖት እዮም? ካብዞም ሕጂ ሓደ ክልተ ብሎክ ክገብሮም ዝጸናሕኩ ማለት እዩ። ካብ ሎሚ ምናልባት ቅድሚ ምጅማረይ ነፍሲ ወከፍ ኤሪትራዊ ክፈልጦ ዘለዎ ኣብዚ መደብና መደብ ደቂ ሓደ ልቢ ዝኾነ ኤሪትራዊ ኣብዚ ሰዓት እዚ ሰላም ናይ ኤርትራ ዘይቅበል ኤሪትራዊ ኣይኮነን። ኣብዚ ዘለናዮ ከኣ ዝተጋገየ ንዓ ቆሪብካ ተመለስ፣ ዘይተጋገኻ ከኣ መመሊስካ ጥዑም ቃላት ደብስ እዩ ዝብል እቲ ሕጊ። ጌጋ ወዲ ሰብ መናብርቲ። እንተ ዘይንጋገ ካብቲ ድፋዕ ኣይምመጻናን። እንተ ዘይንጋገ ባሕሪ ኣይምሰገርናን። ስጋ ሰማእታት ኢሉ ዘይመሓለ ሓደ እንኳን የብልናን ኣብዚ። ኣዕጽምቲ ሰማእታት ረጊጹ ዘይመጸ ሰብ ከኣ የለን ኣብ ስደት። ሕጋዊ ይምጻእ ኣይምጻእ፣ ክብሪ ዝተኸፍለ ሃገር ብኽብሪ ክዕቅባ ዝኽእል ኣብቲ ውሽጢ ሃገር ዘሎ እዩ። ግን መንነትና ኤርትራውያን ኢና፣ ሕልናና ኤርትራውያን ኢና። ትምኒትና ከ እንታይ እዩ እንተ ኢልና፣ ትምኒትና ምጭውትን ብልጽግትን ሕፍርትን ሃገረ ኤርትራ ክትህሉ፣ ክትህነጽ። ነዚ ዘይቅበል ኤርትራዊ ኣብዚ ሰዓት እዚ ወደበይ ደብረጨን ወይ ከዓ ወደበይ ወዲ ተንቤን መለስ ጥራይ እዩ። ማንም ይኹን ማንም ኣብዚ ሰዓት እዚ ኣቃባጢርና ንመልሶ ሰብ የለን። ኣድልዎ ምለስ ኣየድልዮን ኢዱን እግሩን ኣፉን ይኣክብ። ብፍላይ ኣብዚ መደብና መደብ ደቂ ሓደ ልቢ ኣቃባጢርና ንመልሶ፣ እንዳፀረፈ ደሓን ትም ኢልና ንርኣዮ፣ ፀገም የለን ክምሃር ከምኡ ዝበሃል የለን። 5 ዓመት 4 ዓመት ዘይተምሃረ ሰብ ሕጂ ክንምህርካ ዓቕምን ግዜን የብልናን። ኣድልይዎ ብፅቡቕ ክከታተል፣ ኣየድልዮን ከዓ ኢዱ ንእግሩ ንእክብ፣ ኣይኮነን ከዓ ሓፃር እያ እታ ኩርማች። ምኽንያቱ ፌስቡክ እውን ሕጊ ስለ ዘሎ ኣብታ ገዛኻ ተዓፅዎ ብኣ ገይሩ ጠፍኣልካ። ስለዚ ኣብዚ ደየድሊ ቃላት ምፅሓፍ፣ ደየድሊ ምፅራፍ ኣብዚ ገዛና ኣይሰርሕን እዩ። መጀመርያ ክንፈልጦ ዘለና ወይ ክትፈልጥዎ ዘለኩም ዝኾነ ይኹን ዘየድሊ ቃላት ምፅሓፍ ኣይፍቀድን እዩ። ኤርትራዊ እውን ኣይኮነን። ምናልባት ሕጂ ኣየኖት እዮም እዚኦም ንብል ዘለና፣ ሕጂ እዞም ኩሎም ተሓቢኦም፣ ኩሎም ተሓቢኦም መንደቕ ናይ ቃላት ምሕብኢ ዝጥቀሙ ማለት እዩ ወይ ዝሰርሑ፣ እሶም እዮም ካቶም ቀንዲ ናይ ሎም ምሸት ረቋሒታት ክንጥቀሎም ንደሊ ማለት እዩ። ንኣብነት ፖስት ዝገብሩ ዘየለ፣ ዘይከውን፣ ካብ ሓቂ ዝረሓቐ፣ ምስ ሓቂ ዝምድና ዘይብሉ፣ እቲ ዝዛረብዎ ቃላት ንሃገር ዘይጠቅም፣ ሓለይቲ ሃገር መስሉ፣ ከም ኣናብስ ክምድሩ፣ ከም ኣኽላባት ከዓ ዝነብሑ ማለት እዩ። ምናልባት ኩሉ ግዜ ደጊምና ደጋጊምና ንዛረበሉ ኣሎ። ወዲ ሰብ ክበሃል ከሎ፣ ሰብ ክበሃል እንድሕር ኮይኑ ሰብ እዩ። ኩሉ ሰብ ሰብ እዩ። ኣብ ምንታይ እዩ ዝፈላለ? ኣብ ኣተሓሳስባ እዩ። ኣብ መልክዕ ዳርጋ ተመሳሳሊ፣ ኩላህና፣ ኩላህኩም ንዓይ ትመስሉ። ኣነ ከዓ ንዓኹም እመስል። ምኽንያቱ ሓውኹም ውላድኩም ስለ ዝኾንኩ። ኣብ ኣተሓሳስባ ክንፈላለ ግን ባህሪ እዩ። ኣተሓሳስባ ናይ ምንታይ ግን? ናይ ውልቃዊ ህይወት እዩ ዝፈላለ እምበር ብናይ ሃገር ኣተሓሳስባ ክፈላለ ኣይክእልን። ማንም ይኹን ማንም ንታሪኽ ህዝባዊ ግንባር ደቋናጽብ ኤሪትራዊ ኣይኮነን። ኤሪትራዊ እንተኾይኑ ኸ ካብቶም ዓቕሊ ዘይብሎም መረሮሽ ይበሃል። ካብቶም ዓቕሊ ዘይብሎም ንግሆ ደርሆ ገዚኡስ፣ 12 እንቋቑሖ ክትወልደሉ ደሊ። ሓደ ስሱዕ ሰብኣይሲ መዓልቲ መዓልቲ ሓንቲ ወርቂ ትወልደሉ ነይራ እታ ሰበይቲ ማለት እዩ። እታ ደርሆ ማለት እዩ፣ ሶሪ። ሕጂ መዓልቲ መዓልቲ እንዳሸጠ ሓንቲ ሓንቲ እንዳወለደት ተናብሮ ነይራ። ሓፂር ግን ሓሲቡ ነዛ ደርሆ ሓሪድካስ ኩለን እተን ኣብኣ ዘለዋ ወርቂ ብሓንቲ መዓልቲ ምጥቃም ማለት እዩ። ምኽንያቱ እንቋቑሖ ኩለን ካብ ንግሆ ንግሆ 2 ወርሒ ትፅበ፣ ሓንቲ መዓልቲ ክሓርዳ ኢሉ ይሓርዳ ደርሆ። ተራእያ ሓንቲ እንቋቑሖ ጥራይ ፀኒሓታ። ስለዚ እንታይ ከምዚኦም ኣተሓሳስባ ዘለዎም ሰባት ክህልዉና ከዓ ባህሪ እዩ። ምኽንያቱ ሓፂር ዝሓስብ ሰብ ኣብ መገዲ ዓወት ክበፅሕ ኣይክእል እዩ። ዓወት ክንብል ከለና ድምር ናይ ፍረ ፃማ እዩ። ፍረ ፃማኻ ክትሓፍስ መዓስ ኢኻ ትጅምር? ሓደ ሓረስታይ እንኳን ከረምቲ ይዘርእ እሞ ኣብ ሰነ ወይ ጉንበት ይዘርእ። ኣቦታትና ብፍላይ ዋላ ናይ ከበሳ ማዝያ ወርሒ 4 ዘርኡ፣ 4፣ 5፣ 6፣ 7፣ 8፣ 9፣ 10፣ 11፣ 12 ዳርጋ ዓመት እዮም ከርተት ዝብሉ። ኣብ ወርሒ 1 እዮም ምዕፃድ ዝጅምሩ ማለት እዩ። ኣብ ወርሒ 1 እዮም እኽሊ ዝእትዉ ኣብ ገዝኦም። ስለዚ ኩሉ ግዜ እቲ ሓረስታይ ብዓቕሊ ግን ነታ ግራቱ ትህቦ እናተኸናኸነ እዩ ዘጽንዓ። ሃገር ልክዕ ከምኡ ጌርና ንውሰዶ። ናብራ ናይ ወዲ ሰብ እውን ከምኡ ጌርና ንውሰዶ። ኣብዚ ዘለናዮ ዘመን ምናልባት እዞም ፖስት ዝገብሩ ደየለ፣ ሄኖክ ሎማዓንቲ ከምዚ እዩ፣ ሄኖክ ከምዚ ኣሎ፣ ዋላ እቶም ሃገራውያን ንበሃል ኢና እኮ። ደየለ፣ ዘይነበረ፣ ዘይተጻሕፈ። ኣናብስ ክትመስል ግን ከም ከልቢ ትነብሕ። መን ረጊጽካ ከብድኻ ከም ከልቢ ትነብሕ? ፍጥረትካ ኮይኑ። ከልቢ እውን ኣብ ክልተ እዩ ዝምቀል። ርእዩ ዝነብሕ ኣሎ፣ ከይረኣየ ዝነብሕ ኣሎ። እቶም ሪኦም ዝነብሑ ሓቀኛታት ኣገልገልቲ ናይቲ ገዛ እዮም፣ ወይ ተኸላኸልቲ ናይቲ ገዛ እዮም። እቶም ከይረኣዩ ዝነብሑ ከዓ ተርኳሳት ንብሎም ወይ ከዓ ቁም ነገር ዘይብሎም ንብሎም፣ ምትሩስ ንብሎም ማለት እዩ። ዋላ ንፋስ ናይ ከባቢ ቆፅሊ ሽዋሕዋሕ ተሰሚዖም ብሽታ ዘይኮኑስ ብእዝኖም ዋሕዋሕ ይብሉ፣ ፈርሑ ማለት እዩ። ሕጂ ኩሉ ግዜ ኣብዚ ንሕና ዘለናዮ ብመንደቕ ናይ ቃላት ምሕብኢ ዝጥቀሙ ኣለዉ። ሕጂ ኣየኖት እዮም እዞም ምሕብኢ ንጥቀሙ ንብሎም ዘለና? እዞም ዘሎን ዘየለን ልክዕ ሙሉእ መዓልቲ ኣብዚ ገጻት ፌስቡክ ንወዲ ሰብ ረቢሾም ዝውዕሉ፣ ንወዲ ሰብ ከናውፁ ዝውዕሉ። ብዛዕባ ኤርትራ፣ ኤርትራ እንዲያ ክትብል ደሊኻ? እወ። ንኤርትራ ጽቡቕ ተመነየላ። ዋላ ኣብ ቸርች ከይድካ፣ ቤተክርስትያን ከይድካ፣ መስጊድ ከይድካ ጽቡቕ ጸልየላ። ንኤርትራ እንድሕር ኮንካ፣ ኤርትራዊ ተኾንካ። ኩንዮቲ ኣብቲ ግንባር ዘሎ፣ ኩነቲ ኣብቲ ባሕሪ ዘሎ፣ ኩነቲ ኣየራ ከይድፈር ኣብ ሰማይ ዘሎ፣ ኩነቲ ለይትን ቀትርን ከልምዓ ክርተት ዝብል ዘሎ ማንም ይኹን ማንም ተቐማጣይ ኣብ ዲያስፖራ ዝሓልየላ ነዛ ሃገር እዚኣ የለን። ኩሉ ግዜ ደረጃ ብደረጃ ክንሪኦ ከለና፣ ዋላ ኣፈጣጥራና ኹን ኣወላልዳና፣ እቲ ሓደ ብ2 ዓመት ዓብየካ፣ እቲ ሓደ ብ3 ዓመት ዓብየካ፣ እቲ ሓደ ብ1 ዓመት ዓብየካ። ንሕና ኸዓ ምንኣስ እቲ ግንባር ዘሎ፣ ምንኣስ ምንኣሱ እቲ ድፋዕ ዘሎ፣ ምንኣስ ምንኣሱ እቲ ዲጋ ዘሎ፣ ምንኣስ ምንኣሱ እቲ ባሕርን ኣብ ኣየራን ዘሎ። ስለዚ ሕሳስ ልደ ኢና ንሕና ማለት እዩ። ራብዓይ ደረጃ፣ ራብዓይ ደረጃ ተሰሪዕና ምግዳፍ ማለት ኣይኮነን። ሓፋሽ እንቃሕ ወደብ ዝበሃል ግን ክንነቅሕ ክንውደብ ይግባኣና። ንምንታይ ኢና ንነቅሕ ንውደብ? ነዞም ኣብዚ ብናይ መንደቕ ወይ ከዓ ብመንደቕ ናይ ቃላት መሕብኢ ዝሰርሑ ንዕኦም ንምልላይ ማለት። እንተ ነቂሕካ ኢኻ ተለልዮም። ሃለው ኢለ ሓደ ብዛዕባ ኤርትራ ሎማዓንትስ እንታይ ኣለካ እስኪ ገለ ማኸረኒ፣ ገለ እስኪ በለኒ እንታይ ኣለካ ብለኒ። ምናልባት ሓደ ከምዚ ከምኡ ኣየውፍር ኣይእቱ እንድሕር ኮይኑ እንታይ ክብል? ኩሉ ግዜ፣ ወብ ኤርትራ ከምዚ ኣሎ፣ ወብ ኤርትራ ከምዚ ኣሎ፣ ከምዚ እንዲ ሎማዓንቲ፣ ከምዚ እንዲ ሎማዓንቲ ክብል። ምኽንያቱ እሶም ናይ ቃላት መሕብኢ ዝጥቀሙ ሓለይቲ መስሉ ወይ ከምዚ ናይ ኣናብስ ኮይኖም ከዓ ከም ከልቢ ክነብሑ ዝውዕሉ ሙሉእ መዓልቲ ኣብዚ ገጻት ፌስቡክ ማለት እዩ። እዚኣቶም እንታዎት ምዃኖም ክነልየሎም እንድሕር ኮይንና ክንነቅሕ ይግባኣና። ንቕሓት ግን ብመልሓስ ኣይኮነን። ዓወት እውን ኣብ ገዛ ደቂስካ ድመጽእ የለን። ብረቂቕ ብጽሞና ሓደ መጽሓፍ እንድሕር ሒዝካዮ ስእልካ ዳዳዳዳዳዳ ኢልካ ኣይትኸይድን ኢኻ ከም ናይ ቀሺ። ብዕምቆት ብርግኣት ናቱ ትሕዝቶ ምስ ተንብቦ ኣብ ሓንጎልካ ባይታ ረክብ እሞ እቲ ባይታ ዝረኸበ ኸ ኣብኡ ወቅል ኣብዚ ሓንጎልካ። ኣብኡ ምስ ፈረየ ኸዓ ንስኻ ኩሉ ግዜ እንታይ ተጠቃሚ ናቱ ፍረ ክትኸውን ማለት እዩ። ኣነ ክዕወት እየ እንድሕር ክብል ኮይነ ብኣፈይ ጥራይ ኣይኮንኩን ክብገስ ኣለኒ። ኣነ ፈርሐ እንድሕር ክብል ኮይነ ኸዓ ነቲ ዘፍርሓኒ ነገር ብኣካል ክፍትኖ ኣለኒ። እቲ ቀንዲ መድሃኒት እሱ እዩ። ኣብ ዓወት ክበጽሕ እንድሕር ኮይነ ኸዓ ቅድሚ ኣብ ዓወት ምብጽሐይ ኩሉ ግዜ ኣብቲ መንጎ ዘሎ ጸላም፣ ኣብቲ መንጎ ዘሎ ገደል ቅድም ከጋጥመኒ ምዃኑ ክፈልጥ ኣለኒ። ልሙጽ ጥራይ ተጸጊብካ ስእልካ ካብ ናይ ማኪና ስቴርሶ ሒዝካ ምኻድ ኣይኮነን። ኣብ መንጎ ቁልቁል ኣሎ፣ ዓቐብ ኣሎ፣ ጎቦ ኣሎ። ንዕኡ ሓሊፍካ ዓወት ክተመዝግብ እንድሕር ትኽእል ኮንካ፣ እዚ ሕጂ ሓደ ብዕምቆት ተረዲእካ ኣለኻ መገዲ ዓወትካ ማለት እዩ። ኣብዚ ገጻት ፌስቡክ ግን ምናልባት ኩሉ ሰብ ከቕልበሉ ዝግብኦ፣ ኩሉ ግዜ እውን ንዛረበሉ መደብና መደብ ደቂ ሓደ ልቢ። ንኣብነት ንበል ሕጂ ሓደ ሰብ ዘሎን ዘየለን ኣብ ኤሪትራ ኹን ኣብ ካልኦት ሃገራት ይኹን ፖስት ትገብር። ንዓይ ንሄኖክስ ገሽ ኣሎ ብለኒ። ሎማዓንቲ ንካናዳ ከይዱ ኣሎ፣ በቃ ሄኖክ ብደሓን ምጻና ኢሉ ፖስት ትገብር ነዚ ስእሊ ናተይ። ሄኖክ ግን ኣብ ገዛ እየ ደለኹ። ሄኖክ ግን ኣብ ስርሐ እየ ደለኹ። ሕጂ እንታይ ንምምሳል እዩ? መሓዛ ናብስ ክንስኻ ትመስል፣ ግን ከም ከልቢ ምንባሕ እዩ ትርጉሙ። ምንባሕ እንታይ እዩ ትርጉሙ ግን? ሓቀኛ ምንባሕ ተኾይኑ ጽቡቕ እዩ። እዞም ከምዚ ዝገብሩ ሰባት እንታይ እዮም? ሓደ ናትና ድዮም? እወ ናትና፣ ፍርቆም ናትና እዮም፣ ፍርቆም ከዓ ዘይናትና። ፍርቆም ሓልዮት ተመሲሎም ሓለይቲ እዮም፣ ፍርቆም ከዓ ናትና ኣይናትና ኣይንፈልጦም እዩ። ንፈልጦ ግን ክንደይ ግዜ ኢና ዓንገረር ኢልናሉ ብዝገዛ ምስሊ። ከም ከልቢ ዝነብሕ ሓላይ ናይ ኤርትራ ተመሲሉ ኣንበሳ ክመስል ይጓዝም እሞ ከም ከልቢ ውሕውሕ ብለላ። ሓላይ ናይ ኤርትራ ግን ኣይኮነን። መን እዩ ትሰክሙ? ንፈልጦ ዲና? ኖ፣ ኖ። ቧ፣ ብዛዕባ ሃገር ጽቡቕ እንዲ ደውርድ ነይሩ፣ ከመይ ዲ መሰለ? ቧ፣ እዚ ደኣ ክስቶ እንዲ ሄኖክ እንዲ ውሪድዎ፣ ወዲ ሰውራ እንዲ ውሪድዎ፣ እቲ ሓደ እንዲ ውሪድዎ። ቧ፣ እዚኦም እንታይ ቀንዲ ሃገራውያን እንዲዮም። ሕማቕ ነገር ኣውርድ ተቢልካ ኸ፣ ቧ፣ ክስቶ ደኣ ከምዚ እንዲ ኮይኑ፣ ክስቶ ደኣ ከምዚ ከምኡ ይኮነን። ካብ መሰረቱ እቲ ዕምቆት ዝበሃል ወይ ንቕሓት ዝበሃል ሓደ እቲ ጽሑፍ እንታይ ይመስል ዋንኡ መን እዩ? ብኣካል እንድሕር ኣነ ዋንኡ ኮይነ፣ ምናልባት ሓደ መዓልትስ ሓንቲ ናይ ኣብ ኢትዮጵያ እዞም ርጉማት ዘርኢ ማለት እዩ፣ እዞም ናይ ግዝኣት ትግራይ ነቦታትናስ ሓደ ኢዶም ሓደ እግሮም ዝቆረጽዎም ሓንቲ ቪድዮ ነይራ። ሕጂ ኣነ ካብ ስራሕ ስለ ዝነበርኩ ኮፒ ገይረ ኣብኡ ከለኹ ፖስት ገይረ እያ። ጥራይ ንዓ እየ ነታ ቪድዮ ስለ ዝፈልጣ እየ። እቲ ጽሑፍ ግን ኣንጻር ናይታ ቪድዮ እዩ። ሄኖክ ተቃዋማይ ኢልካ እቶም ሕሉፋት ሃገራውያን ዝመስሉ ገጾም ዝሓብኡ ከም ናይ ከልቢ ውሕ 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 ውሕ። ሓለይቲ ናይቲ ሃገር ድዮም? ኣይኮኑን። ሃገራውያን ድዮም ከ? ኣይኮኑን። እንተኾኑ ኸ ገጹ ሓቢኡ ንሃገረ ኤርትራ ደገልግል ዋላ ሓደ መዓልቲ የለን። ህዝባዊ ግንባር ወይ ሻዕብያ፣ ሻዕብያ ኢሉ ዝጋደል። ኣብ ኣዲስ ኣበባ ሻዕብያ እዩ፣ ኣብ ትግራይ ሻዕብያ እዩ፣ ኣብ ሳሕል ሻዕብያ እዩ፣ ኣብ ኣስመራ እውን ሻዕብያ እዩ። ክዳኑ ኣይቅይር፣ ጫምኡ ኣይቅይር፣ ጥውየ ነጸልኡ ኣይቅይር። ሻዕብያ ክጋደል ከሎ ሻዕብያ መሲሉ ዝጋደል። ናይ መን ዳ እዮም እሞ እዚኦም? መጋበርያ ናይ ጸላእቲ። እንታዎት ዳ እዮም እዚኦም? ተሓቢኦም ኩሉ ግዜ ናይ መንደቕ ቃላት ዝጥቀሙ ኸ እዚኦም። ብናይ መንደቕ ቃላት መሕብኢ ዝሰርሑ ኸ እዚኦም። ኣናብስ እዮም ክመስሉ ዝደልዩ፣ ኣናብስ ኢሎም እኳ እዮም ንነብሶም ዝኣምኑላ፣ ግን ከም ከልቢ ጥራይ ምንባሕ ማለት እዩ። ምናልባት ንገሊኦም ሽዑ መሊሰሎም ነይረ። ብጌጋ፣ ኣብ ስራሕ ስለ ዝኾንኩ ኣይረኣኹዎን ብዙሕ ሰብ፣ ሓደ ግን ካብኦም ለባ ብጌጋ ክኸውን ኣሎ ወይ ኣካውንት ተሰሪቑ ክኸውን ኣሎ እምበር ሄኖክ ኣይጽሕፈኒ፣ ፕራይቬት ጽሒፍለይ ማለት እዩ። ምስተውዓሊ ስለ ዝኾነ እዩ። ዋላ እውን ኣነ ተጋግየ ክኸውን ይኽእል እየ፣ ግን ምመለስኩሉ ነይረ። እታ ዝመለስኩሉ ግን ተኬዋ ናይ ረኣኽዎን ርየ። ብቐጥታ ነቲ ጽሑፍ ዝነበረ፣ እቲ ቪድዮ ኣይድምሰስኒ፣ ነቲ ቪድዮ ጽሑፍ ዝነበረ ክድምስሶ ኣለኒ፣ ነቲ ኮፒ ዝበልኩ። እታ ቪድዮ ግን ከም ዘሎ። እታ ቪድዮን እታ ጽሑፍን ከ ሓደ ድየን? ኣይመስላን እየን። እታ ቪድዮ ሓቀኛ ታሪኽ እያ ትገልጽ፣ እቲ ጽሑፍ ግን ናይ ሓሶት እዩ። ስለዚ እቲ ቪድዮን እቲ ጽሑፍን እንተሪኢኻዮ፣ እንድሕር ተስተውዕል ኮንካ፣ እንድሕር ርግኣት ኣለካ፣ በበይኑ እንድሕር ኮይኑ፣ ሱሳ ኣላታ ማለት እዩ፣ ገለ ነገር ጌጋ ከም ዘሎ ትፈልጥ ማለት እዩ። ግን ኩሉ ግዜ እቶም ብመንደቕ ናይ ቃላት መሕብኢ ዝሰርሑ እንታይ ይገብሩ? ኣናብስ ክመስሉ ከም ናይ ከልቢ ከኣ ክነብሑ ዝውዕሉ። ካብ ሎሚ ንኹሉ ህዝቢ ኤርትራ ማለት እዩ፣ ንሕና ደው ኢልና ኢና ንቃለስ። ናይ ሶሻል ሜድያ ማለት እዩ። ቃልሲ ተበልኹም ከምቶም ጀጋኑ ጌርኩም ከይትሓስቡኒ፣ እዚ ቃልሲ ኣይኮነን። ዓቕምና ግን ብሶሻል ሜድያ ግን ንእሽተይ ኣበርክቶ ማለት እዩ፣ ንእሽተይ ቃልሲ። ሕጂ ብሶሻል ሜድያ ዝመጸካ ብሶሻል ሜድያ ኢኻ ትገጥመሉ። ሕጂ ዓቕምና ናይ ሄኖክ ክንድዛ ጽፍሪ ዓቕሚ እያ ደላቶ። ምስ ህዝበይ ተደሚረ፣ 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 ተደሚረ ግን ትሽዓተ ቅልጽም ኣለኒ። ዋላ በዛ ጥቓይ ድሓልፍ ሃመማ የለን። ዋላ ነዚ ሶሻል ሜድያ ናትና ጽንጺ ዓይኒ ደንፍረሉ ሰብ የለን። እዚ ንትምክሕቲ ኢለ ዘይኮንኩ ናይ ህዝቢ ሜድያ ስለ ዝኾነ። ምኽንያቱ እዚ ኣብዚ ዘሎ ህዝቢ ሓይሊ ናይዚ ሜድያ እዩ። ኩሉ ግዜ ግን ሓይሊ ናይዚ ሜድያ ክንብል ከለና እዚ ህዝቢ እዚ እንታይ ክኸውን ኢኻ ትደልዮ ሄኖክ እንድሕር ኢልኩምኒ፣ ኩሉ ግዜ እዚ ብመንደቕ ተሓቢኡ ቃላት መሕብኢ ዝሰርሕ መን እዩ ክፈልጦ ኣለዎ ብደቂቕ ኣየኖት እዮም። ምኽንያቱ ንሕና እኮ ኩሉ ግዜ እቲ መትከል ናትና ናትና እዩ። መለለይ ካብ ጸላኢና ንጸላኢ ክንመስል ኢልካ ክዳን ተኸዲንካ ወይ ገለ ተኸዲንካ ኣይኮነን ኣብቲ ውግእ ናትና ንኸይድ። ጥውየ ነጸላ እዩ ናትና። ኮንጎይ ጫማና። ሓቀይ እንዴ? እዚ መለለይ ናይ ተጋዳላይ ህዝባዊ ግንባር እዩ። ንጹር። ዓሰብ እንተኸይዱ እሳያ፣ ባጽዕ እንተኸይዱ እሳያ፣ ቃሩራ እንተኸይዱ ከኣ እሳያ ክዳኑ። መለለይ ደው ኢሉ እዩ ከኣ ንሃገር ዘድሕና። እዚ ተሓቢእኻ መሓዛ ኣናብስ ክትመስል፣ ከም ከልቢ ትነብሕ፣ እዚ ንዓና ተመሲሎም ኣብ ማእኸልና ዝኣትዉ፣ እቶም ናትናን እቶም ዘይናትናን መፍለይ ዝስእን። ስለዚ እዚ እንታይ ይመስለኩም? ኲናት ክትገብር ከለኻስ፣ ኲናት ክትገብር ከለኻ ምናልባት ኣብ ስልቲ እንድሕር ናይ ገለገለ ኣቦታትካ ወይ ኣያታትና ክንሰምዕ ኮይና ኣብ ስልቲ በቲ ጸላኢ ቅድም ኳሕ ተብለሉ እሞ በቲ ሓደ ኸኣ ከም ገለ ግብር ተብል እሞ ነቲ ጸላኢ ባዕሉ ተባልዖ። በዓል ነንሕድሕዱ ህዝባዊ ግንባር ኣብ ከምዚ ብሳሕቲ ተዘይኮይኑ ጌጋ የጋጥም እዩ። ደይ መደይ ኢሎም ግን ነቲ ታክቲክ ዝበሃል ሰርሕዎ ማለት እዩ። ነንሕድሕዱ እዮም ኣፋልስዎ ማለት እዩ። ስለዚ ኲናት ከኣ ብፍላይ ብለይቲ ተኾይኑ መን ኣይመን ኣይትፈልጥን ኢኻ። ስለዚ ኣብ ከምዚ ዓይነት ኩሉ ግዜ ክንጥቀመሎም ዝግብኣና ስልትታት እኳ ዋላ እንተሃለዉ፣ ስልቲ ናትና ግን ተወልደ ቁምጣ ስሪኡ ወይ ጥውየ ነጸልኡን ኮንጎኡን ፍሉጥ እዩ። ወላ ተሰዊኡ ጸኒሑ ናተይ ምዃኑ ፈልጦ፣ ናተይ ምዃኑ ከኣ ፈልጠኒ። ኣነ ከኣ ነዚ ሃገር እዚኣ ነዚ ህዝቢ እዚ ነፍቅሮ እየ እንድሕር ዝብል ኮይነ፣ እንታይ እዩ እቲ ኒክኔም ተጠቒምካ ነዚ ህዝቢ እዚ ፋሕፋሕ ንምባል ብጸላእትና ዝተኣወጀ ስትራተጂ ኣሎ። ንኤሪትራ ዓቕምኻ ከተበርክተላ እንድሕር ደሊኻ፣ ኤሪትራዊ ቅድም ኩነላ። ኤርትራዊ ከዓ ገፁ ሓቢኡ ክዳኑ ቀይሩ ጫምኡ ቀይሩ ንኤርትራ ኣይጋደለላን። ኣብዚ 2019 እዚ ቅዲ እዚ ምስ ናይ ፀላኢ ምትሕውዋስ ንዓና ክጠቕመና ስለ ዘይክእል ነዚ ትጥቀሙ ኒክኔም ትጥቀሙ ኩላኹም ተገደፍኩሞ ሶሻል ሜድያ ተመራፂ ኸውን። ኣይንገድፎን ኢና፣ ተፍርይዎ ነገር ግን የብልኩም። ሓንኮልቲ እምበር መራሕቲ እውን ኣይኮንኩም። ሓንኮልቲ ግን ናብ ሰላም ክትመርሑ ዘይኮነስ ኣንጻር ሰላም ማለት እዩ። ንመን ኢኻ ተደናግር? ነቲ ቀልጢፉ ቆብ ዘየብል ማለት እዩ። ኩሉ ሰብ ሓደ ኣይኮነን ኣተሓሳስቡ። ኩሉ ሰብ ሓደ ኣይኮነን ኣተሓሳስባና። ገሊኡ ቀልጢፉ ቆብ ዘብል ኣሎ፣ ገለ ከዓ ደንጉዩ ዝርድኦ ኣሎ። ገለ ከዓ ናይ ዕድመ ፀጋ እውን ኣለና ፍልልይ። ገለና እውን ናይ ደረጃ ትምህርቲ ናይ ትሕቲ ዕድመ እውን ኣለና ፀገም። ቀልጢፍና ነዚ ኩሉ እዚ ክንመምዮ ዘይንኽእል። እቲ ንዓና ዝመስል ግን ተስፋ ኣለም እንድሕር ኢሉ መፂኡ ተስፋ ኣለም ወዲ ማጆር ንዓይ ንሄኖግ ምዃነይ ኤርትራዊ ምዃነይ በዚ ክሕበነለይ ኣሎ። ተስፋ ኣለም ንእሽተይ ቁንጣሮ ትኹን ኣበርክቱ ናተይ ቁንጣሮ ተደሚረን ግን ናይ ኤርትራ እየን። እንታይ ኢና ንደሊ? ብልፅግቲ ሃገር ኤርትራ። ብፅሑፍ ተሓቢእኻ ንፀላኢ ስለ ዝፀረፍካ ወያነ ወዲ ታ ቆፍቃፍ ዓጋመ ወዲ ታ ረሳሕ ወዲ ታ ገለ ወዲ ታ ገለ ወያነ ደኣ ከም ኣለኹም። ብፍላይ እዚ ኔክኔም ትጥቀሙ ሓደ መግለፂ እንድሕር ኣብነት እዚ መን ኢና ንብሎ ናይ ትግራይ ሓላፊ ዘሎ ትማሊ ፅብቕቲ ዘረባ ተዛሪቡ። ኩናት ኣይንደልን ኢና። ስለዚ ንሕና ሰላም ኢና ንደሊ። ምስ ጎረቤትና ኹን ምስ ኣሕዋትና ምስ ወተሃደር ወይ ሓይልታት ምክልኻል ከዓ ንሕና ኣይንበኣስን ኢና። እዚ ዘየድሊ ነገር እዩ ኢሉ ፈሪሑ ኢልካ እዞም ናትና ከዓ ንዕኡ ይደግሞ። ፈሪሑ ፈሪሑ ፈሪሑ። እወ ለባም እኮ ይፈርሕ። ሓዊ ብሰማይ ሓዊ ብምድሪ እዋ የፈርሕ። ስለዚ ፅቡቕ ተዛሪቡ ኢኻ ትብል እምበር ሓቂ ተዛሪቡ ኢኻ ትብል እምበር ነዚ ተገምጢልካ መሽካ ሕጂ ምንቅሻሽ ተም ሃገራውያን ትበሃል። ኣበይ ኮንኩም? ኣበይ ኮንኩም ኢኹም ነቲ ዝበሎስ ተዳግሙ? ፈሪሓ ፈሪሓ ስኻ ፈሪሕኻ ሃገር ገዲፍካ። ፈሪሑ እሱ ከዓ ነቲ ድመፆ ዘሎ ሃገሩ ከይገድፍ ፈሪሑ። እወ ንስኻ ኸበይ ኮንካ ኢኻ ፈሪሑ ትብሎ ነዚ ሰብ እዚ? ንስኻ ኸበይ ኮንካ ኢኻ ነቲ ቃላት ናቱ ናይ ዲፕሎማሲ ቃላት እንድሕር ትዛረብ ኣሎ ፅቡቕ ተዛሪቡ ኢኻ ትብሎ። ንፅቡቕ ዝተዛረበ ሓቁ። ህዝቢ ንምክልኻል ክዓግት ዓቕሚ የብሉ። እቲ ድመፅእ ዘሎ ተፈጢሩ ዘሎ ከዓ ንዓቢ ከይፍጠር ኩናት እንተተፈጢሩ ሓደገኛ እዩ ንዓና ንጥፍኣትና እዩ። ስለዚ ክንጠፍእ ከዓ ኣይንደልን። እዚ ተፈጢሩ ዘሎ እዎ ፅቡቕ ኣይኮነን፣ ዓቕምኻ ይብልናን ሓቁ። ከምዚ ኢሉ ዓይነት ዲፕሎማሲ እንድሕር ተዛሪቡ ደብረፅዮን ፈሪሑ ደብረፅዮን ፈሪሑ ኢልካ ነቲ ደብረፅዮን ተዛረቦ ብፅሑፍ ኣውሪድካ እዚ እንታይ እዮም ትገብሩ? ኣየኖት እዮም ከብልኒ? ኣየኖት እዮም እቶም ከምኡ ትጥቀሙ? እዞም ብመንደቕ ቃላት መሕብኢ ዝሰርሑ እዮም። ብመንደቕ ተሓቢኦም ማለት እዩ። ቃላት መሕብኢ ዝሰርሑ እዮም። ኣናብስ እዮም ከዓ ዝመስሉ ግን ከም ከልቢ እዮም ዝነብሑ። ማንም ይኹን ማንም ንኤርትራ ዝጠቕማ ፈኸራን ጃህራን ኣይኮነን። ንሕና ተሳዒርና ኢና ድሕሪ ወ ተሳዒርካ ክትደሃቕ ኣለካ ከምኡ ኣይኮነን። ዲፕሎማሲ ጌርና ኢና ምስ ኤርትራ ሰላም ተገይሩ። ስለዚ ትማሊ ዝተዘራረብናዮ ከምዚ ነይሩ፣ ሕጂ ከዓ ከምዚ ኮይኑ ከምዚ ኮይኑ። ደብረፅዮን ፈሪሓ ትማሊ ከምኡ ይነበረትን ቃልኪ። ኣበይ ኮንካ ኢኻ ናይ ቃላት ኩናት ትፈጥር? ምናልባት ኩሉ ግዜ ነፍሲ ወከፍና ክንፈልጦ እንድሕር ኣለና፣ ንሕና ኣካል ተግባር እንድሕር ኮይና ባበየነ ፅቡቕ። እቲ ምክልኻል ዘሎ ከምኡ ኢሉ ተፍጠጠ ወይ ምክልኻል ዘሎ ከምኡ ኢሉ ኣይተጃህርን። ኣሕዋትና ጥራይ ከብዶም እናሓደሩ ኣብ ድፋዕ፣ ንሕና ኣብዚ ኮይና ከዓ ተሓቢእና ገፅና ግን ነቲ ዘየለ ምንሻው እታ ገፅ ተሓቢኣ ከዓ ከምኡ ትምድር። ኣብ ሶሻል ሜድያ ገፅካ ከሊዕኻ ዘይተቃለስካላ ንኤርትራ ብሶሻል ሜድያ ተፃሪፍካላ፣ ብሶሻል ሜድያ ነቶም ፀላእትኻ ንዒቕካዮም፣ ንስኻ ንገዛ ርእስኻ ኣበይ ደረጃ ኣለኻ ኢልካ ሓቲትካዮ ድምልስ የለን። ምስ ኣናብስ እዮም ዝብልዑ፣ ምስ ኣናብስ ምሽ ኣለካ፣ ምስቶም ኣናብስ እዮም ዝኾኑ በቲ ኣዘራርብኦም ክትርኢ ከለኻ ግን እንተኾነ እንታይ እዮም ከም ናይ ከልቢ ምንባሕ ጥራይ ትርጉም ዘለዎ ይኮን። ስለዚ እቶም ብፍላይ ነዚ ዓይነት ቃላት ትጥቀሙ፣ ተሓቢእኹም ትዝርግሑ፣ ተሓቢእኹም ትምድሩ፣ ተሓቢእኹም ትፀርፉ፣ ተሓቢእኹም ካድራት ክትኮኑ ትፍትኑ ትፅሕፉ፣ ንኤርትራ ሰላም ዘምፅእ ወል ንኤርትራዊ ዝገልፅ ፅቡቕ፣ ኣብ ኤርትራ ዘለውን ሓቂ ዋላ ናይ ፀላእትና እንተኮይኑ ኸ ሓቂ ደየለ ነብስኻ ዒቢኻ ገፅካ ተሓቢእኻ ብዛዕባ ኤርትራ ሓላይ ትመስል፣ ብዛዕባ ኤርትራ ልዕሊ ማንም ትብኡ ዘሎ መንግስቲ ንስኻ ኣኽባሪ ትመስል፣ ልዕሊ ኩሉ ታሪኽ ዝሰራሕኻ ትመስል። ዘሎን ዘይነበረን ኣብዚ ገጽ ፌስቡክ ከኣ ምጽሓፍን ምሕንጣጥን ምምዳርን፣ እዚ ኩሉ ግዜ እንታይ እዩ? ከም ከልቢ ምንባሕ ጥራይ እዩ። ዝተረፈና ነገር ደኣ እንታይ እዩ ዘሎ? ኣነ ዝተረፈና ነገር ኣሎ፣ ብዙሕ ነገር። እንታይ እዩ ተሪፍና ዘሎ? ንሕና ኩሉ ግዜ ኣብዚ ደረጃ ዘለናዮ ሃገረ ኤርትራ ሃዋህው ናይ ሰላምን ሃዋህው ናይ ልምዓትን እዩ ዘሎ። ሃዋህው ናይ ሰላምን ናይ ልምዓትን ከኣ ብኣካል ንራኸበሉ መገዲ፣ ብኣካል ንሓብረሉ መገዲ፣ ብኣካል ነዛ ሃገር እዚኣ ንቕይረሉ ናብ ቀጠልያ መስርሕ። ነቲ ተጋግዩ ዘሎ ተጋግዩ ተመሊሱ እንድሕር ኮይኑ ኣብ ገዛ፣ እወ ጽቡቕ ተመለስ። ነዚ ኩሉ እዚ ገዲፍና ሕድሕድ ተኸባቢርና፣ ሕድሕድ ተፋቒርና ነዛ ብልጽግቲ ሃገር እዚኣ ብባሕራ ምሕላው እዩ፣ ብምድራ ምሕላው እዩ፣ ብኣየራ ምሕላው እዩ፣ ብኩሉ ነገራ ኸኣ ምህናጽ እዩ። ኣብ ከምኡ ግን ዘይኮንና ንዓና ዝሰልጠና ዘሎ፣ ብፍላይ እቶም ሓንከርቲ ገጾም ሓቢኦም ዝጽሕፉ፣ እቶም ቀንዲ ነዚ ሶሻል ሚድያ፣ ነዚ ህዝቢ እዚ ኣዝዮም ኣብ ሓንካሪ ዝኾነ ህይወት ዘሕልፉ ዘለዉ፣ እዚኦም ናይ መንደቕ ቃላት መሕብኢ ዝሰርሑ እዮም። መሓዛ ናበስ ከም ከልቢ ኸኣ ዝነብሑ እዮም። ግን እንታይ ደኣ ንግበሮም ነዚኦም? ካብ ኢልዎ ርእየዮ ክትብል ኣለካ። ኣስመራ ኣለኹ ኢለ እኮ ላይፍ ከመሓላልፍ እኽእል እየ ኣነ። ሓቂ ድዩ ግን? ኣይኮነን። ኣስመራ ከም ዘለኹ ከተረጋግጹ ኣለኩም። ከይረጋገጽካ ዝግበር መንፋሕቲ ኣየኖት እዮም ዝዝርግሕዎ? ሓደ እቶም ቀዳሞት ናትና ኣለዉ፣ እቶም ጸላእትና ዝበሃሉ፣ እዞም ናይ ትግራይ ተጠቀምቲ ፌስቡክ ማለት እዩ። ብሽም ተጋዳላይ ከም ተጋዳላይ ይብለካ ሓደ፣ ሓደ ኸኣ ዋርሳይ ይብለካ፣ ሓደ ኸኣ ደንደን ይብለካ፣ ሓደ ኸኣ ውጩ ይብለካ፣ ሓደ ኸኣ ሓሬና ይብለካ። እዚኦም ሕጂ ናትና ድዮም? ኣይናትናን። ናትና ደኣ ከመይ ጌርና ናትና? ጽቡቕ ቃላት እዮም ዝጽሕፉ። ካብ 110 ዶ? ካብ 110 እዮም እምበር፣ ነቲ ሰላም ክመጽእ ከሎ ናይ ፈኸራን ናይ ሃዲድን ዝሕውስሉ ኸኣ፣ እዚ ኸኣ ልክዕ እንታይ ይመስለኩም? መሳርሒ መጋበሪ ናይቲኦም ጫማ እግሮም ንብሎም ማለት እዩ። ን10 ኸኣ እዮም ዝኸዱ። ኣብቲ ሓደ ጸንሑ፣ ኣብቲ ሓደ ኣትዉ፣ ኣብቲ ሓደ ጸንሑ፣ ኣብቲ ሓደ ኣትዉ፣ ኣብቲ ሓደ ጸንሑ። ብምኽሪ ዘይዕገት ስነ ሓሳብ እዩ ዘሎ። ልጓም ናይ መልሓስ ዘይብሎም እዮም። ንምዃኑ ሶሻል ሜድያ እንታይ እዩ ዝመስል? 70 ካብ 100 ጓሓፍ ኣሎ። 70 ካብ 100 ጓሓፍ ኣሎ። ምኽንያቱ ብኣካል ዘይትፈልጣ፣ ኣነ ንኣሊና ዶ ብኣካል ኣይፈልጣን እዩ፣ ብትሕዝቶኣ ክፈልጣ ግን ናይ ምስትውዓል ተኽእሎ ክህልወኒ ኣሎ። ናይ ምስትውዓል ተኽእሎ ክህልወኒ ኣሎ። ምስትውዓል እንተዘይብለይ፣ ኣነ ኣሊና ብሽም ናይ ኤሪትራ ጌራ ወይ ባንዴራ ጌራ ወይ ምሳና ትከታተል እያ ኢለ ኣይኮንኩን ዝኣምኖ። መስተውዓሊ እንድሕር ኮይነ ክረኽበላ እየ፣ ወይ ሑር ኤሪትራዊት ኮይና ክትጸንሓኒ እያ ስነ ሓሳባ፣ ወይ ከኣ ላንጋ ላንጋ ኮይና ክትጸንሓኒ እያ ማለት እዩ። ምስትውዓል ግን ይሓትት እዩ። መኺርካዮ እንድሕር ብምኽሪ ዘይዕገት ኮይኑ ሓደ ሰብ፣ ልጓም ናይ መልሓሶም ከኣ ፍጹም ዘይብሎም እንተኾይኖም፣ ውዒሎም ሓዲሮም ኣዕነውቲ እምበር ጠቐምቲ ኣይኮኑን። ኤርትራ እንታይ እያ ትደሊ? ዘሎን ዘየለን ወረ ምዝርጋሕ የድልያን ኤርትራ ብሰዓት እዚ ብፍላይ። ዘሎን ዘየለን ወረ ኣይኮነን። ደሓር ንሕና ብፍጥረትና ህዝባዊ ግንባር ዘሎን ዘየለን ወረ ጭብጢ ዘይብሉ ፍጹም ተቐባልነት የብሉን ኣብ ቤት ጽሕፈት ህዝባዊ ግንባር። ጭብጢ ዘይብሉ ኣይቅበልን። ጭብጢ ዘይብሉ ይቅበል እዩ። ብወረ ወረ ብበለካ ለኻዓካ ዝበሃል ዝስራሕ ሃገር የለን። ከይረሃጽካ ዝህነጽ ዲጋ የለን። ሓቂ ከየምጻኻ ከኣ ዝፍለጥ ሓቂ የለን። ጭብጢ ክተቕርብ ተኾንካ ሓቂ ክተቕርብ ኣለካ። እሞ እንታይ ደኣ እዮም እዞም ኩሎም እዚኦም ዝገብሩ ዘለዉ? ህዝባዊ ግንባር ከምዚ እንድዩ፣ ከምዚ እንድዮም ገይሮምና፣ ከምዚ እንድዮም ገይሮምና፣ ከምዚ እንድዮም ኢሎምና። ካልእ እዩ ዘሎ፣ ኣብታ ሃገር ዘሎ እኮ ኣይፈልጥን እዮም። ሰማይ ዝሃገርኩምሲ፣ ኣነ ኮነሬል በል፣ ኣነ ጀነራል በል፣ ኣነ ብርጋዴር በል፣ እዚ መስርሕ ተሰሪሑ ዘሎ ሕጂ ሃዋህው ናይ ሰላም ብኸመይ ከም ዝመፀ ዝፈልጥ ኣሎ? ማይክ ክህቦ ኣነ። ማይክ ምሃብክዎ ኣነ። ተስፋ ቆሪፁ ዝራሕርሐ ሃገር፣ ተስፋ ቆሪፁ ዝራሕርሐ ድፍዑ፣ ተስፋ ቆሪፁ ዝራሕርሐ ሓይልታቱ ግን ክወሎ። ተስፋ ትቆርፅ ግን ንምንታይ እዩ? ከምዛ ኣቦና ወዲ ኤፍሬም ጀነራል ስብሓት ዝበሎ፣ ኣብ ፅንኩር ኩነታት እቶም ሓያላት ሰባት ጥራይ ስለ ዝጓዓዝ እዮም። እቶም ሕማቓት ከ? ሕማቓት እዮም። ንምንታይ ዘይነፍዑ ትብሎም ኢኻ? ዓቕሚ የለን። ግን ኣብ ደገ ከይዶም ግን መመኽኔታ ናይ ፖለቲካ ከይጥቀሙ ዝብልካ ሓደ ካብኦም። እዚ መመኽኔታ ናይ ፖለቲካ ሕጂ እቲ ቀንዲ ምዕግርጋር ዘሎ። እዚ እንተትገብሩ ነይሮም፣ እንተትሰርሑ ነይሮም፣ እንተንገብር፣ እንተንሰርሕ ተትብል ሓቀኛ ኤርትራዊ ምኾንካ። ነቲ ዝሰርሕ ግን ዘይገብር ነበሮ። ንስኻ ከ እንታይ ትገብር ኣለኻ? ኣብዚ ኮንካ ከተመሓድር መን ይፍቅድልካ? ከምዚ ደይከውን፣ ከምዚ ደይሰርሑ፣ ከምዚ ደይገብሩልና፣ ከምዚ ደይሰርሑ። ኣብኡ ከይድካ ከምኡ ደይ ትብል። ኣብኡ ከለኻ ደኣ ከምኡ ደይ ትገብር። ዘይገብሩ ዘይኮነ ዘይንገብር። ክንገብር እምበር ግበሩ ኢልካ ኣይኮነን። ኣብ ድሕሸካ ሰፊርካ፣ ኣብ ጽቡቕ ሶፋ ኣሳፊሕካ እግርኻ፣ ክላ ከዚ መንግስቲ እዚ ከምዚ እንድዩ፣ ክላ እዚ መንግስቲ ከምዚ ጉድለት ኣለዎ፣ ከምዚ ክገብር ነይርዎ። መን ኢልካ? ኣበይ ኮንካ? መን ኢኻ ከስኻ? ኣብ ጽንኩር ኩነታት ሃገር ራሕሪሕካ መጺኻ ኣብዚ ከምኡ ይበሃል እዩ። ሃዋርያ ህዝባዊ ግንባር ክብል ከለኹ ኣነ ካብ ባዶ ተበጊሰ ኣይኮንኩን። ሃዋርያ ዝሰርሖ እግዚኣብሄር እምበር ካልእ ሰብ ኣይፈልጦን እዩ። ህዝባዊ ግንባር ዝሰርሖ ከዓ እሶም እምበር ካልእ ሰብ ኣይፈልጦን እዩ። ምስጢር ህዝባዊ ግንባር ምስ ሃዋርያ ዘተኣሳስሮ ናይ ውልቀይ ክኸውን ይኽእል እዩ። እንኳን እዛ ንሪኣ ዘለና እምባገነን ሓይሊ ትብል ኣሜሪካ ዝነበረት እምባገነን ሓይሊ ደቂ ደብረ ዘይቲ ዝነበሩ ንህዝባዊ ግንባር ሕቆዮም ክንሰብር፣ ንህዝባዊ ግንባር ክንቅይር፣ ንህዝባዊ ግንባር ክንድምስስ፣ ስነ ሓሳብ ህዝባዊ ግንባር ክንድምስስ ኢሉ ዘይጨደረ ወዲ ማሕበር ለማኖ ትግራይ ነይሩ ድዩ? ህዝባዊ ግንባር ግን ሕቆ ናይ ወያነ ክንሰብር፣ ንሕቆ ናይ ወያነ ካብ ኣዲስ ኣበባ ኣልዒልና ኣብ መቐለ ክነስፍር፣ ከምታ ዘደየብናዮም ኣብ ኣራት ኪሎስ ንደደቢት ክንመልስ ኢሉ ይፈልጥ ድዩ? ኣብዚ ገጻት ፌስቡክ ግን ዘይሰርሕዎ ክንሰርሕ ዝብሉ እዮም። እናሰርሑ ከለዉ ግን ሰሪሖም ኣይፈልጡ፣ ተዛሪቦም ኣይፈልጡን እዮም። ስለዚ ካብ ግብሪ፣ ካብ ሓሳብ ግብሪ ይቕድም፣ ካብ ዘረባ ከዓ ግብሪ ይቕድም። ብተግባር ደዓይዎ፣ እናዓየዩ ከማን ዓይና ኢሎም ኣይጀሃሩን እዮም። እቲ ዝገብርዎ ከዓ ንሳቶም እዮም ጥራይ ዝገብርዎ። ብምስጢር ስለ ዝሕዝዎም ከዓ ንዓይ ሃዋርያ እዮም ህዝባዊ ግንባር። ከም ህዝባዊ ግንባር ሃዋርያ ኢለ ኣብ ልበይ ዝኣምነሉ የብለይ። ስለምንታይ? ስርሖም ስራሕ ሃዋርያ ስለ ዝኾነ። ንህዝቢ ክጥዕሞ፣ ንህዝቢ ቀጠልያ ክቕይር መሬቱ፣ ሃገሩ ከውሕስ፣ ዕድመ ንእስነቱ ዝኸፍል እንተሎ ተጋዳላይ ህዝባዊ ግንባር ጥራይ። መሪሕነት ህዝባዊ ግንባር ጥራይ። እቲ መልሲ ኣብ ገጾም ኣሎ። እቲ መልሲ ኣብ ካምሻኦም ኣሎ። እቲ መልሲ ኣብ ጫማኦም ኣሎ። መን እዮም ተጋደልቲ ህዝባዊ ግንባር፣ መን እዮም ሓለፍቲ ህዝቢ ኤርትራ ኢልኩም ሕሰቡ። እንኳን እዞም ትማሊ ትማሊ ብስልጣን ዘይ በዓል ደብረጽዮን ከማንሲ ብሄሊኮፕተር ገይሮም እዮም ዝመፁ። ናትና ግን ከምኡ ይኮኑ። ሞዴላ ዝወደቐት መኪና ገይሮም እዮም እግሪ እግሮም ምስ ህዝቦም እንዳረኣዩ ዝኸዱ። እቲ ዲሞክራሲያዊ ፍትሒ ዝበሃል ኣብታ ሃገር ዘሎ ካብቲ ላዕሊ እዩ ዝጅምር። ሓንጎሎም ሙሉእ፣ ገዝኦም ነዃል፣ ስሪኦም ቀዳድ፣ ካምሾኦም ቀዳድ። ደቆም ኣብዚ ኡይ እናበሉ ከለዉ፣ ንሳቶም ግን ኣብ ስራሕ መንግስቲ ተባሂሉ ግን ኣብ ዲጋ ውዕሉ። ሰማይ ዝሃገርኩም መራሒ ናይ መንግስቲ ተባሂሉ፣ መራሒ ሃገር ተባሂሉ፣ ሰማይ ጠቀስ ፓላሶ ስትረፍ ሓንቲ ገዛ ናቱ ትበሃል ገዛ ደይውንን መራሒ ዘለዎ ሃገር ኤርትራ እኮ እያ ትበሃል። ኩሎም እቶም ትሕቲኡ ዘለዉ ኸ? ኣነ ጀነራል ኮነሬል ተባሂሉ በዚ ቆቢዕ ገይሩ፣ በዚ ዘይተኣደነ ኮኸብ ገይሩ፣ ሰማይ ጠቀስ መኪና ሒዝካ በዚ ሸነነን ዝብል ሓላፊ ኣለና። ንዓይን ንዓኹም ክጥዕመና ንሳቶም ዘይሕለፍ መሪር መሪሖም ዝኸዱ ዘለዉ ኣቦታትና እዮም፣ ኣዴታትና እዮም። ዋና ናይቲ ሃገር እሳቶም እዮም። ሰራሕቲ ናይቲ ታሪኽ እሳቶም እዮም። እቲ ዘሕዝነኒ ነገር ግን ሲ ኣቦታትና ዘይንፈልጥ ምዃንና እዩ። ዝወለደካ ኣቦኻ ዘይትፈልጥ ምዃንካ ኤርትራዊ ይሓዝን ኣነ። ዝወለዱና ኣቦታትና ዘይንፈልጦም፣ ዝወለዳና ኣዴታትና ዘይንፈልጠን። መን እዮም ኣቦታትና? እቶም በትሪ ሒዞም ዝወፈሩ፣ ታንኪ ሒዞም ዝኣተዉ። መን እዮም ኣቦታትና? እቶም ካብ ደደቢት ኣዲስ ኣበባ ኣእትዮም መንነት ንተጋሩ ዝሃቡ። መን እዮም ኣቦታትና? ብመልሓሶም ዘይኮኑ ብተግባር ብስሪኦም ብርእሶም ግን ካብ ኣራት ኪሎ ከዓ ንመቐለ ዝመልሱ ኣቦታትና በሃሉ እዚኦም። እዚኦም ኣቦታትና ምዃኖም ዘይንፈልጥ፣ ኣብ ዲያስፖራ ኮይንና ግን ኣመሓደርቲ ናይ ሃገር ንኸውን፣ ሓለይቲ ናይ ሃገር ንኸውን፣ ሰራሕቲ ናይ ታሪኽ ንመስል። ከምዚ ክኸውን ነይርዎ፣ ከምዚ ክስራሕ ኣለዎ፣ ከምዚ ክግበር ነይርዎ፣ ከምዚ ክግበር ነይርዎ። ክትገብር እጃምካ በርክት። ክትህሉ ኣለካ ቅድም ኣብኡ። እዚኦም እንድሕር ኮይኖም ስድራና፣ ወረስቲ ናይ ታሪኽ ስድራና ክንከውን እንድሕር ኮይንና፣ ነቲ እሶም ዝገበርዎ እግሪ እግሮም እናኸድና ምውራስ እዩ። እግሪ እግሮም እንዳኸድና ምውራስ እዩ። እግሪ እግሮም እንዳኸድና መፅሓፍቲ ታሪኽ ናቶም ምንባብ እዩ። ካብኡ ሓለፈ ተረፈ ብመንደቕ ናይ ቃላት መሕብኢ ዝሰርሑ ኣብ ገጻት ፌስቡክ፣ መሓዛ ናብስ ከም ከልቢ ዝነብሑ ኣብ ገጻት ፌስቡክ ንኤርትራ እንታይ የድልያ? እንታይ ጠቕሟ ንኤርትራ? ንኤርትራ ክብትኑ እምበር ንኤርትራ ኣይጠቕምዋን እዩ። ኣየርብሕዋን እዩ። ከርብሕዋ ዝኽእሉ እንታይ እዮም? እቶም ሓቂ ሒዞም ንእሽተይ እጃሞም ዘበርክቱ። እጃምካ ክተበርክት ብቕንዕና ተበገስ። ቅድም ንስኻ ኣነ የልካ ንነብስኻ እመና። ነብሱ ዘይኣምን ጃጃዊ ማለት እዩ። ነብሱ ዘይኣምን ጃጃዊ ንሃገር ኣይጠቅምን። እጠቅም እየ እንተበለኒ ማይ ክበኽል እያ። ግን ብድምፂ ከዓ ክስማዕ ኣይደልን እዩ። እቲ ዝፅሕፎ ከዓ ውርዙይ ናይ ቃላት ግን ልዕሊ እቶም ኣብኡ ዘለዉ ሓላፊ ኮይኑ ከዓ ፅሕፍ ትሪኦ። እንታወት እዮም እዚኦም? ኩሎም እቶም ፀላእትናን ንሳቶምን ማዕረ እዮም ንዓይ ዋላ ንዓኹም። ነዚኦም ብምልላይ ግን ከመይ ኢና ክንገብር? ኩሉ ግዜ ንሕና ኣካል ተግበርቲ ክንከውን እንድሕር ኮይንና፣ ኣነ ንደሽካ ፈልጦ፣ ኣነ ንመብራት ፈልጣ፣ ኣነ ንሚሉ ፈልጣ፣ እሶም ከዓ ንዓይ ፈልጡኒ። ሃገራውያን እወ፣ እንታይ ንግበር? ካብ መዓልቲ ሓንቲ መዓልቲ ንሕና ኣነ ንሶም ንሰርሖ ኣሎ። ንወደብ፣ ኣሃ፣ ኣብ ኤርትራ ከምዚ ሽግር ኣጋጢሙ ኣሎ፣ ኣሃ፣ ሓንቲ ሰብ ከምዚ ዝኾነ ሽግር ዘጋጠማ ኣላ፣ ኣሃ፣ ሓንቲ ቆልዓ ኣላ ጓል ስውኣት ከምዚ ሽግር ዘጋጠማ፣ ኣሃ፣ ስለዚ ዝን ዝን ንግበር። ኦኬ፣ ወል፣ ምኽንያቱ ኤርትራውያን ኢና። እዞም ገጾም ሓቢኦም ዝዛረቡን ግሩፕ እናፈጠሩ ካልእ ክመስሉ ዝፍትኑን ኩሉ ግዜ ዕንወት ናይ ሃገር ዝምህዙ እዮም። ኣብ ዕንወት ሃገር ዝዋፈር ካብዚ ኣንቁራ እንድሕር ኮርዩ ካልእ ናቱ ገዛ ፈሊ፣ እንድሕር ኮርዩ ካልእ ገዛ ፈሊ፣ እንድሕር ኮርዩ ካልእ ገዛ ፈሊ፣ እንድሕር ኮርዩ ካልእ ገዛ ፈሊ። እዚኦም ኩሉ ግዜ እንታይ እዮም ሕጂ? እዞም ናይ ውልቆም ወይ ከዓ ስሞም ከዕብዩ ካልእ ክመስሉ ዝደልዩ፣ ኣብ ጉዳይ ሃገር ሓቢርካ ክንስራሕ ከም ዘይፈልጡ፣ ንዝተሰብረ ነገር ምጽጋን ዘይክእሉ፣ ካልእ ክሰብሩ ከዓ ከይደቀሱ ዝሓድሩ ማለት እዩ። ሕጂ እቲ ግሩፕ ዝበሃል ፍትሓዊ ዝኾነ ግሩፕ፣ ገጽን ገጽን ትረኣየሉ፣ መን ኢኻ ትፋለጠሉ፣ ዓበይቲ ዕላማታት ነዲፍካ ከዓ ንህዝብን ሃገር ትጠቕመሉ ክኸውን ክኽእል ኣለዎ። ክኸውን ክኽእል ኣለዎ ዶ? ክንገብር ክንክእል ኣለና። ክኸውን ኣለዎ ዘይኮነስ ክንገብር ክንክእል ኣለና። እዚ ሶሻል ሜድያ መራኸቢ ጥራይ ኢና ንጥቀመሉ፣ ካልእ ዘለዎ ጥቕሚ ኣይኮነን። ሶሻል ሜድያ ሓደ መንበቢ መጽሓፍ ዝነበረ ሰብ ልምዲ ዝነበሮ፣ ኣብ ሶሻል ሜድያ ግን ቀምሽ ኣደይ ሓንኲሉኒ ክብል ዝውዕል ሓደ ካብቲ 70 ካብ ሚእቲ ጉድኣት ናቱ እዩ። ካብ ሶሻል ሜድያ እንታይ እዩ? ሎማዓንቲ እንታይ ወሪዳ? ሎማዓንቲ እንታይ ወሪዳ? ኖ። ክወርድ ዝኽእል ነገር እንተሎ ኣብቲ ንከታተለሉ ንዓና ክጠቕመና ዝኽእል፣ ንዓና ከስርሓና ዝኽእል ተወዲብናን ተጠርኒፍናን ንነብስናን ንሃገርናን ህዝብናን ሓደ ነገር ክነበርክት ክንክእል መራኸቢ ንጥቀመሉ። እዚ ገዛ እንዳ ደሽካ ንራኸብ እንድሕር ተባሂልና ኣብዚ እንዳ ደሽካ ተራኺብና፣ እዛ ናይ ደሽካ ገሻ ሎማዓንቲ መብራት ኣላ፣ ኣነ ኣለኹ፣ ጀሚላ ኣላ፣ እዚ ተራኺብና፣ እዚ ንዝን ኣሎ እሞ እዚ ንዝን ንግበር። ወይ እውን ሓደ ጉድለት እንድሕር ተራእዩ ነቲ ጉድለት ብምንታይ ንሸፍኖ ከዓ ንብል። ካብኡ ሓለፈ ተረፈ ግን ኣብ ግዙይ ገጽካ ተሓቢእካ ዝግበር ወይ ኣብ ድሕሸካ ሰፊርካ ዝምደር ኩሉ እዚ ኮንቱ ናይ ኮንቱነት ነገር እዩ። ብፍላይ እዚኦም ሓለይቲ ንሃገር ዝመስሉ መኺርካዮም ምዒድካዮም ዘይሰምዑ፣ ልጓም ጌርካሎም መልሓሶም ዘይዕገቱ፣ እዞም ብዛዕባ ሃገር ዝሽቅጡ፣ ኣነባ ነይረ፣ ኣነባ ነይረ፣ ተጋዳላይ ነይረ፣ ኣነባ ከምዚ ነይረ፣ ከምዚ እንዲ መሪርና ወፂና፣ 30 ዓመት ተጋዲልና፣ ንዓና እኳ ደይጠዓመና፣ እቲ ህዝብና ከመይ ገይሩ ክጥዕሞ? ዓርቢ ሓርነት ዶ፣ ዓርቢ ጸልማት ዶ? መስትያት ብርሃን ዶ፣ መስትያት ጸልማት ዶ? ግዕዘይ ዶ ወላ ጋእዝያን ዶ? እዚኦም እንታወት እዮም? ልዕሊ እቲ ነቲ ሃገር መስዋእቲ ዝኸፍለላ ዘሎ ህዝብን መንግስትን ኤርትራ ኣይንታያን እዮም። ኣብ ሓቂ ዝተመርኮሰ ዓወት ኩሉ ግዜ ኣሎ። ከም ህዝባዊ ግንባር ዝተጨቆነ ንህዝባዊ ግንባር ንምጥፋእ ዘይተኣወጀ የለን ኣብ ዓለም። ኣብ ነፍስኻ ምእማን፣ ኣብ ሓቂ ተመርኪስካ ምጽዓር ግን ኩሉ ግዜ ተዓዊትካ ኢኻ ትወጽእ። ካብ ቀደም ካብ ሰውራ ሓገዝ ኣይተጸበዩን። ሕጂ እውን ኣብዚ ጸሊም ዓለም ናይ ሓሶት ዓለም ዝረኣናዮ ብሰማይ ተኣጊዶም፣ ብባሕሪ ተኣጊዶም፣ ብምድሪ ተኣጊዶም፣ መንእሰያቶም ሁማን ትራፊክን ተኣዊጅዎም ኣቦታትና ደቂ 70 80 በይኖም ተሪፎም። ተሳዒሮም፣ ስዒሮም እምበር ኣይሰዓሩን። ስዒሮም እምበር ተሳዒሮም ኣይፈልጡን። እዚኦም እዮም ቀለስቲ ናይቲ ሃገር፣ ኣመሓደርቲ ናይቲ ሃገር። ልዕሊ እዚኦም ክኸውን ዝደሊ ደኣ መን እዩ? እዚ ብመንደቕ ናይ ቃላት ምሕብእ ዝሰርሕ እዩ። ልዕሊ እዚኦም ክኸውን ዝደሊ መሓዛ ናብስ ከም ከልቢ ዝነብሑ ከዓ እዚኦም ከዓ እዚኦም ልዕሊ እዚኦም ክኾኑ ዝደሊ፣ ልዕሊ እዞም ኣቦታትና እዚኦም። ናይ ነፍሲ ወከፍ ኤርትራዊ ሓላፍነት ግን ንቕሓት እዩ። ናይ ነፍሲ ወከፍ ኤርትራዊ ሓላፍነት ግን ምውዳብ እዩ። ናይ ነፍሲ ወከፍ ኤርትራዊ ሓላፍነት ግን ምዕጣቕ እዩ። ናይ ነፍሲ ወከፍ ኤርትራዊ ሓላፍነት ግን ምምካት እዩ። ንመን? ነዚኦም ከምዚ ዝመሰሉ ኣብ ሶሻል ሜድያ ካልእ የብልና። ሓደ ገጹ ሓቢኡ ይዛረብ፣ ኣብቲ ውሽጢ እተው የብሉን ስእሊ። መን ምዃኑ እንታይ ኢልኩም? ጽቡቕ ይጽሓፍ፣ ሕማቕ ይጽሓፍ ነይበልዎ። ፎሎው ኣይትግበርዎ። ከም ሰብ እውን ኣይትሕሰብዎ። ኣድልዩ ነዛ ሃገር እጃሙ የበርክተላ። ደው ኢሉ ሓቂ ኮይኑ ይዛረበላ። ኣነ ኢለኩም እየ፣ ሓደ ክልተ ስእሊ ዘይገበራ ኣይትበሉ ንደቂ ኣንስትዮ፣ ብዙሕ ንርኢ ስለ ዘለና። ንደቂ ኣንስትዮ ኣነ ኣይሓምን እየ። ኦረዲ ሽም ናተን እንተሎ ወይ ሽም ናቶም እንተለዎን እሳተን ክትሓምየን ኣይትኽእልን። ምኽንያቱ ነቲ ናተን ወሲዶም፣ ብፍላይ እዚአን ማሕበር ለማኖ ትግራይ ድምልክዕ ድበላ ተኮይነን ተጋሩ እንዳበሉ ኣብኡ እዮም ዝገብርወን። ካልእ ካልእ እውን ኣሎ፣ ኤዲት ጌርካ ዝስራሕ ሕማቕ ነገር ስለ ዘሎ። እቲ ኩሉ ወዲ ተባዕታይ ግን እንታይ ኮይኑ እዩ ስእሊ ዝሓብእ ተይልካ፣ ከፊኡ ሰብ ከይሪኦ ኣይኮነን ተሰኪፉ፣ ጸሊሙ ወይ ቀይሑ ሰብ ከይሪኦ ኣይኮነን ተሰኪፉ። እታ ቀዳመይቲ እንታይ፣ እታ ሓሞት ዝበሃል የላን። ሓሞቱ ተዘርዚሩ ደየለ 24 ሰዓት ተጸሓፈን ተመደረን ካልእ ወላ ሓንቲ ኣይጠቅምን። ኣብ ፓልቶክ ድጉዕሩ፣ ኣብ ፓልቶክ ድምድሩ፣ ኣብ ገጻት ፌስቡክ ድጽሕፉ፣ ኣብ ኣዲስ ኣበባ ደየለ ድጽሕፉ፣ ኣብ ሽረ ደየለ ድጽሕፉ፣ ሓለፍቲ ድመስሉ፣ ገበርትን ሓደግትን ትመስሉ ደየለ። ዋላ እዚ እውን ንኤሪትራ ኣየገልግላን። ሓቀኛ ምንጪ ዘይብሉ ንህዝብና ስንቂ ኣይኮነን፣ ዕጥቂ ኣይኮነን። ዘሎን ዘየለን ንህዝብኻ ምስናቕካ ኣይከውን እዩ። ዘሎ እንተስነቕካ ይሓላል፣ ዘየለ ግን ኣይስነቕን። ሎማዓንቲ ኣብ ኣኼባ ውዒሉ ኣብ ሽረ ብለካ ሓደ፣ ሓደ ሎማዓንቲ ከምዚ ኢሉ፣ ተሓላፊ ከምዚ ኢሉ፣ ክስቶ ኣቦይ ፀሃየ ከምዚ ኢሉ፣ ኣቦይ ፀሃየ ከምዚ ኢሉ፣ እዚ ሓሶት እዩ። ዘየለ። ኣበይናይ ርኢኻዮ? የለን። ምንጭኸ? የለን። እሱ ኣሎ፣ ኣብኡ ኣሎ ብለካ፣ ኣዲስ ኣበባ ኣለኹ ብለካ፣ ሕስብ ኣቢሉ። ኣብ ገዝኡ ተሓቢኡ ከሎ ኣዲስ ኣበባ ኣለኹ ብለካ። እዚኦም ሕጂ ዋላ ንሳቶም ክኾኑ ስለ ዝኽእሉ፣ ንዓና እውን ክህምሉና ስለ ዝኽእሉ፣ ንዓና ተመሲሎም ከዓ ኣብኡ ይኣትዉ እሞ፣ ድሓር ሓሶት ፕሮፓጋንዳ ኮይኑ፣ ከምዚ ቴድሮስ ዝገበርዎ ሪኢኹም ሓደ ግዜ? ጀነራል ፊሊጶስ ዝርከቦም ብምሉኦም ሓለፍቲ ናይ ኤርትራ ከምዚ ሓይልታት ግዒዘን ናብ ትግራይ ደውሉ፣ ቴሌፎን ሓቀኛ ዝኾነ ምንጪ እዩ። ተረኣኻ የለን። ኣገሪሆምኒ፣ ሓስዮምኒ፣ ስለዚ ቅረበሉለይ። እዚ ሕጂ እንታይ እዩ? መስርሕ እዩ። ከምኡ ከዓ ንሳቶም እቶም ተጋሩ እውን ኣብ ልዕሌና ክኣትዉ ስለ ዝኽእሉ፣ ዋላ ኣብቲ ጽሑፍ ዝግበር፣ ዋላ ኣብቲ ዝግበር ፕሮፓጋንዳ ዝዝርጋሕኻ ኩሎም ናትና ኢልና ክንኣምኖም ኣይግባኣና። ስለምንታይ እንተ ኢልና፣ ናትና ክኸውን ዝኽእል ኤርትራዊ፣ ፈራሕ ኤርትራዊ የለን። ፈራሕ እንተኾይኑኸ፣ ቀምሽ ሰበይቱን ቀምሽ ኣዲኡን ተጠቕሊሉ ምድቃስ ጥራይ። ሰላም ይሃቦ ነዚ ገጻት ፌስቡክ። ሓንቲ መዓልቲ ይውለድ ምዃኑ ኤርትራዊ ፈልጥ። ካልኣይ መዓልቲ ድውለድ ሰብ የለን። ኣነ ኩሉ ኤርትራዊ ከማይ ገይረ እየ ዝወስድ። ኣነ ሓንቲ መዓልቲ እየ ድውለድ። ሓንቲ መዓልቲ ምስ ወለደህኒ ደይ ካልኣይ መዓልቲ ኣይትወልደኒ። ሓንቲ መዓልቲ ምስ ወለደህኒ ግን ኣነ ኣነ ኣይቅይርኒ። ኣብ ጸላም ኣነ፣ ኣብ ብርሃን ኣነ፣ ኣብ ሰላም ኣነ፣ ኣብ ሽግር ኣነ፣ ኣነ ኣነ ምዃነይ እንድሕር ድብል ፈልጥ ኮይነ ኣነ እየ። ንዓይ ክቕይረኒ ድኽእል ወይ ንዓይ ከጸልመኒ ድኽእል ወላ ሓደ ሰብ የለን። ኣጸሊሙ ይተርፍ፣ ክቕይረኒ ዓቕሚ የብሉ። እታ ኣነ ዝገብራ ካብኣ ሓሊፈ ካልእ ልዕሊ ዓቕመይ ክገብር ዓቕሚ የብለይ። እታ ዓቕመይ ክገብራ ዝኽእል፣ እታ ኣነ ክገብራ ዝኽእል ግን ኣነ መሲለ እየ ዝቐርብ። ኣነ ኤርትራዊ እየ እንተኢለኩም እዎ። ሄኖክ ተንቤናይ ወዲ ተንቤን እየ ክብሉ ክቕበሉ። ኣነ ግን ኣነ እዚ ኣስማት እናቀያየርካ ምብዛሕ፣ ሓደ ሰብ ካብ ሰለስተ ኣርባዕተ ፌስቡክ ምቕያር፣ ሓደ ሰብ ልዕሊ 10 ቅይር። እንታይ እዩ እዚ? ንምዕባለ ሃገር ኣይኮነን። እንታይ ዳ ንሰብ ክጻረፈሉን ንሰብ ከናሽወሉን ንሰብ ገለ ክብለሉን እዚ ናቱ ስራሕ እዩ። ስለዚ ብንቕሓት ሒዝዎ ኣሎ እቲ ሶሻል ሚድያ ኣይሓዞ። ንሰብ ክትጸርፈሉ እንታይ ገይርካ እቲ ሰብ? ኣነ እንተበዲልኒ ጠጠው ኢለ ዝዛረቦ። ሱዚት እንድሕር ዘሪባትኒ ጓል ዘርእዝጊ ንስኺ ከምዚ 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 ኢልክኒ ንምንታይ ኢለ ጠጠው ኢለ ዘይዛረባ ንምንታይ? ንጓል ዘርእዝጊ ኣነ ሚሊ ኮይና ይቀርባ ዋላ ኤልሳ ኮይና ይቀርባኒ። ኣነ ኣነ ንሳ እውን ንሳ። ስለዚ እቲ ነብሱ ዘይኣምን ሰብ ኣስማት ይቀያይር። ኣስማት ዝቀያይሩ ደይናቶም ስእሊ ዝገብሩ ኣልዕል ኣቢሎም ኣወዳት ከለዉ ኣስማት ኣዋልድ ዝጥቀሙ፣ ኣዋልድ ከለዋ ከዓ ኣስማት ኣወዳት ዝጥቀሙ። እዚ እቲ ናይ ምህውታት ናይ ማስ ሜድያ እቲ 70 ካብ ሚእቲ ጓሓፍ እዩ። ኣብ ዝሓለፈ ቅድሚ ሕጂ ተዛሪብናሉ ነርና። ተጣባቕቲ ናይ መሰልና ክንከውን ኣለና። ተጣባቕቲ ናይ ስነ ጥበብና ክንከውን ኣለና። ተጣባቕቲ ናይ ታሪኽና ክንከውን ኣለና። ተጣባቕቲ ናይ ሃይማኖትና ክንከውን ኣለና። ተጣባቕቲ ናይ ባህልና ክንከውን ኣለና። ናይ ነፍሲ ወከፍ ኣብዚ ሶሻል ሚድያ ዝጣበቕ ግን ሪአ ኣይፈልጥን እየ። ዝጣበቕ ሪአ ኣይፈልጥን እየ። ታገዲስኒ ጥራይ፣ ታገዲስኒ። ስነ ጥበብና ሽየጥ ኣሎ ኢልና ክንደይ ዓመት ተዛሪብና። መን እዮም ዝሸጥዎ? ከንታወት እዮም። ንፈልጦም ኢና፣ ንሪኦም ኢና። ንምንታይ? ንምንታይ ዳ ሙዚቃ ምዝንጋዕ ኢልኩም? ስነ ጥበብ ሓይሊ እዩ። ስነ ጥበብ ክብሪ እዩ። ስነ ጥበብ ሓይልን ክብርን እንድሕር ኮይኑ ንክብርና ሓይልና ክድምስሱ ጸላእትና ከይደቆሱ ሓድሩ። ንዖም ከይምዕብሉ ንዖ ክሸጡ ሓድሩ። ኤዲት እንዳገበሩ፣ ኮፒ እንዳገበሩ። ብሕጊ ኣይፍቀድን እዩ ኮፒ፣ ግን ኮፒ ኣብ ማስ ሜዳ እናተሸጠት ኢልኩም ኢኹም ትርእዩ። እናተሸጠት ኢልኩም ኢኹም ትርእዩ። መን ዳ እሞ ክጣበቐላ ነዚ ሃገር? ኣብ ሶሻል ሚድያ እንድሕር ዘይተጣበቕናላስ ኣብቲ ምድሪ ዳ ዋናታት ኣለዋ። ንምንታይ ከ ንዘዛርብ ኣለና? ነዚ ንሕና ክንገብሮ ንኽእል። ሓደ ስእሊ ናይ ተጋዳላይ ሽም ናቱ እንድሕር ሰብ ጽሒፍሉ፣ ሓደ ቪድዮ ናይ ጽቡቕ ሽም ናቶም እንድሕር ጽሒፎምሉ፣ ኣበይ ኣሎ እቲ ሃገራውነት? ሽሞም ክዕብዩ ንምንታይ ዝርግሕዎ? ሽሞም ክዕብዩ ንምንታይ ይጽሕፍሉ? ንምንታይ የበላሽዎ? ቅርሲ ሓንቲ ሙቭ እንድሕር ኣላ፣ ሓንቲ ኮሜዲ ናይ ምንታይ ሽም ኣምሲልካ ትጽሕፈላ? ደሊኻ ናትካ እጃምካ በርክት። ከምኦም ክትከውን ጽቡቕ፣ ክትፍለጥ ጽቡቕ ስራሕ። እዚ ቦግ ኣቢልካ ቆንጭልካ ንሓደ ስምካ እንዳገበርካ ስእልካ እንዳገበርካ ሕብሪ እንዳወሰካ ነቲ ስእልታት ዘየድሊ ቅርፂ እንዳሓዝካ ካብ ኣርካይቭ እንዳውፃእካ፣ እዚ ሕጂ ተጣበቕቲ ናይ ስነ ጥበብና ኣይኮነ፣ ተጣባቂ ናይ ቅርስና ኣይኮነ። ዋላ ነቲ ወያነ ሰሪቖም፣ ወያነ ሰራቕ እንዲ ቅርስታት ሰሰሪቑ እዩ ዝኸይድ። ነቲ ናይ ተጋደልቲ ናትና ተጋደልቲ ኢና ብሎም፣ ነቶም ኩሉ ናይ ታሪክ ናትና ናትና ይብሉ። ኮነ ንሱ ካሊኦም ዝሰርቁ፣ ሳቶም ጎቦ ብኣካል እዮም ዝሰርቁ። ግን ዋላ ኤሪትራውያን ከለዉ ግን ወዲ ኤሬ ሽኮር፣ ወዲ ኤሬ ኣንበሳ ዶ፣ ወዲ ኤሬ ገለ ዶ፣ ኣበየናይ ደረጃ ኢና ዘለና? መን እዩ እቲ ሽኮር? መን እዩ እቲ ኣንበሳ? እንታይ ስለ ዝገበረ እዩ? ደይናቱ ቪውስ ክሸይጥ እናወዓለ፣ ወይ ንሓደ ስእሊ ስሙ ክፅሕፈሉ እንዳወዓለ፣ ወይ ንሓደ ቪድዮ ብናቱ ስም እንዳፀሓፈሉ፣ ወይ ንሓደ ደይረሃፀሉ ክሸጦ እንዳሓደረ እናወዓለ፣ ብምንታይ ኢኻ ኣንበሳ ትብሎ? ብምንታይ ኢኻ ኣንበሳ ትብለኒ ንዓይ? መግለፂ ኣንበስነት ዘይኮነ መግለፂ ዕንወት እዩ፣ መግለፂ ድንቁርና እዩ። ስለዚ ንሱ ኸማን ተገምጢሉ ከምዚ ውጭ ዝበሎ ንሓደ ሲ ንዑ ክተፍቱ ኢልካ ሓደ ነገር እንድሕር ጌርካ ሲ ተመሊሱ እዩ ዝፀርፈካ፣ ዝንዕቐካ ኢልዎ። ሓቂ እዩ። ንገለ ገለ ኣለዉ ይዕድምዎም እሞ ገለ ምታት ሆ ሆ ብሎም ንግዚኡ ተጠቕም ኣቢሎም ይጉሕፍዎም። ሓቆም። ምኽንያቱ መን ዓቂኻ ክትገብር ኣለካ፣ መን ኢኻ ምስ መን ትዛረብ ኣለኻ ክትፈልጥ ግባእካ። ስለዚ ናይ ነፍሲ ወከፍ ኤርትራዊ ንቕሓት ክህልዎ ኣለዎ፣ ንቕሓት ክንገብር ኣለና ክንብል ተኮይና ቅድም ነዞም ብመንደቕ ናይ ቃላት ንሕብኢ ዝሰርሑ መሓዛ ኣናብስ ከም ከልቢ ዝነብሑ ቅድም ንዖም ክነፅሪ ኣለና። ቅድም ንዖም ክንፈልጥ ኣለና። ቅድም ንዖም ክንመሚ ኣለና። ናይ ነፍሲ ወከፍ ኤርትራ ኣብዚ ሰዓት እዚ ኤርትራ ውሕ ድብል ከልቢ እውን የብላ። ውሕ ድብል ከልቢ ይብላ። ኣብ ሶሻል ሜድያ ነዚ ዘሎ ሰላም ዘይቅበል ኤርትራዊ ኤርትራዊ ኣይኮነን። ገበኖም ክሽፍኑ እንድሕር ከም ከልቢ ዝነፍዑ የለን፣ ኣይናትናን እዩ። እንታይ ክገብሩ? መንግስቲ ኤርትራ እኮ ሓዳግ እዩ። መንግስቲ ኤርትራ እኮ ቅረ ባህሊ እዩ። ነቶም ክቐትሉና ብናፓል ዝመፁ ከማን ማሪኹ ኢዱ ንዓዶም ዝሰድድ ኣይኮነን። ተጋዲልካ መፂኻ ነቲ ገድሊ ናትካ መሊስካ ከም ብሓድሽ ካልእ ታሪክ ትዘርኣሉ። ክስቶ ከም ዝቐቲሉ፣ ክስቶ ከም ዝሃሪሙ፣ ክስቶ ከም ዝፀፊዑ፣ እዚ ታሪክ ኣይኮነን። ታሪክ ህዝባዊ ግንባር ማንም ሰብ እንኳን ዝፈልጦ ተትኾን 40 ዓመት ተጋደለስ ክጋገ ትረኽቦ። ተትፈልጦ ነይሩ ፅቡቅ ምኾነ ነይሩ፣ ግን ኣይፈለጦን። በሬን ጥራይ ትኩስ ነይሩ ኢኻ ትብል። ገለገለ 40 ዓመት ተጋዲሎም ኣብ ብልሽውና ተባላሽዮም ፀኒሖም። ህዝባዊ ግንባር መን ምዃኑ ዘይፈልጦ፣ መርበብ ህዝባዊ ግንባር እንታይ ምዃኑ ዘይትፈልጦ፣ ተጋዳላይ ህዝባዊ ግንባር እየ፣ ተጋዳላይ ህዝባዊ ግንባር እየ፣ ኮነሬል እየ፣ ብርጋዴር ጀነራል እየ፣ ከምኡ ይኮነ። ኣብ ብልሽውና ክትዋፈር ከለኻ ቅድም ንስኻ ፈሪምካሉ ኢኻ። ክጸድቕ ከሎ ብሳሕል ኣጽዲቕካ ኢኻ። መርበብ ህዝባዊ ግንባርካ ደድሕሪኻ ከም ዝኸይድካ ክትፈልጥ ኣለካ። ናይ ነፍሲ ወከፍ ዋላ እቶም ንኣሽቱ ዝመጻና ደድሕሬና ኣሎ መርበብ ህዝባዊ ግንባር። ንዑ ቅድም ክንፈልጦ ኣለና። ተጠቀምቲ ናቱ ክንከውን ኣለና። ስለዚ ሓፋሽ እንቃሕ ወደብ ትርጉሙ ክንፈልጦ ኣለና። ሕጂ እውን ነዚ ተሪፍና ዘሎ ግዜ ኣብዚ ሓድሽ ዓመት ክንነቃሕ ኣለና፣ ክንውደብ ኣለና። ብመልሓስ ዘይኮነ ግን ብግብሪ። ኣብ ነፍሲ ወከፍ ዘሎ ናይ ዓዲ ወይ እውን ኣብዚ መራኸቢ ጌርና እንታይ ኢና ክንገብር፣ እንታይ ኢና ክንሰርሕ፣ ነዚ ዝመፅእ ዘሎ ዓመት እንታይ ሒዝና ኣላ ነዛ ሃገር እዚኣ? እንታይ ኢና ክንገብረላ? እስኪ ንዘራረብ። ብዛዕባኡ እሂን ምሂን ክንበሃል ኣለና። ብተግባር ከዓ ክንዋሳእ ኣለና። ነዞም ተሓቢኦም ከም ኣኽላባት ዝነብሑ ግን እቲ እንኮ ምርጫ እንታይ እዩ? ገፁ ሓቢኡ ሃይ ድበለካ ኣድ ድበለካ ኣይናትናን። ብዛዕባ ኤርትራ ፅቡቕ ፀሓፍ ኣይፀሓፍ ኣይናትናን። ዋላ እቶም ዝፅሕፉ ከማን ፍሉጣት እዮም። እንተበዚሐን ኣብ ሶሻል ሚድያ ሓሲኻ ኮይትብሉኒ ካብ 10 ይበዝሓን እየን። እተን ሓቀኛ ብግቡእ ዘመሓላልፋ እተን ፔጃት ማለት እዩ። እተን ሓቀኛ እንተበዚሐን 10 እተን ሓቀኛ ዘመሓላልፋ። ካልእ ኩሉ ፋልሽ፣ ወላ ሓንቲ ነገር የብሉ፣ ሓሶት። ንምስሉ ክዕቢ፣ ንስሙ ክዕቢ ጥራይ ዝምድር ዝፅሕፍ ገፁ ሓቢኡ ደገልግለና ኣይኮነን። ካብ ሓደ ስእሊ ወሲድካ ምፅሓፍ፣ ካብ ሓደ ስእሊ ወሲድካ ጭንቀት ተለካ ኣብ ገዛኻ፣ ገዛ ሓፂኻ ትድቅስ። ስለዚ ብኸምኡ ትህነፅ ሃገር የለን፣ ብኸምኡ ዝህነፅ ህዝቢ የለን። ኩሉ ግዜ ግን እዚ እንታይ እዩ፣ ፌስቡክ እንታይ እዩ ኮይኑ ዘሎ መስለኩም? እዚ ማስ ሜድያ ሰራቒ ከም ኢዱ ሓሳዊ ከም ኣፉ። ብኸምኣ ተረድእዋ። ሰራቒ ከም ኢዱ ሓሳዊ ከም ኣፉ ኣብ ሶሻል ሜድያ ብፍላይ ኣብ ፌስቡክ። እዚ ኩሉ ናይ ኒክኔም ዝጥቀም፣ ብስምና ዝጥቀም፣ ህግደፍ ይበል፣ ተጋዳላይ ይበል፣ ዋላ ዋርሳ ይበል፣ ኩሉ ናትና ኣይኮነን። ናትና ተመሲሎም ኣብ ውሽጥና ስለ ዘለዉ እዚኦም ኩሉ ግዜ ብመንደቕ ኩሉ ግዜ፣ ናይ ቃላት ምሕብኢ ዝሰርሑ ኣናበስ ክመስሉ ከም ከልቢ ዝነብሑ ከዓ ኩሎም እዚኦም ከዓ እንታወት እዮም? እቶም ኣብቲ ሃገር ዘየሎ ንዑ ኣቃሽሽካ፣ ንዑ ዘየለ ሓበሬታ እንዳምፀኻ፣ ንዑ ዘየለ ዘይተገብረ፣ ሎማዓንቲ ብኤርትራ ከምዚ ኮይኑ፣ ሓላፊ ክስቶ ከምዚ ኮይኑ፣ ተሓላፍነት እኮ ከምዚ ኣለዎ፣ ሓላፊ ክስቶ እኮ ከምዚ ተገይሩ፣ ከምዚ እኮ እዮም ተሰሓሒቦም፣ እዋ ኣነ ምንጪ ኣለኒ ካብ ኤርትራ፣ እዋ ኣነ ሓበሬታ ረኺበ ካብ ኤርትራ። ሓሳዊ ኾንካ ኾንኪ። ማንም ይኹን ማንም ምንጪ ናይ ህዝባዊ ግንባር እፈልጥ እየ ዝብለኒ ኣነ ማይ ክቦ ክእል እየ። ሕጂ 30 ዓመት ተጋደል፣ 40 ዓመት ተጋደል፣ 50 ዓመት ተጋደል፣ ምንጪ ህዝባዊ ግንባር ኣይኮነን ኣብ ደገ ኣብ ውሽጢ ኾንካ ኣይትፈልጥን ኢኻ። እንተ ትፈልጥ ነርካ ምሓሸካ፣ ምሓሸኪ፣ ምሓሸኒ ኸ ንዓይ። የለን። ዘየለ ኣብ ሓበሬታ ምዝርጋሕ ቅድድም እንታይ እዩ? ኣንነት፣ ተፈላጥነት ክተጥሪ። ዘየለ ሓበሬታ፣ ዘየለ ሓበሬታ ዘርግሕ ዲኻ? ዘየለ ስእሊ ፖስት ትገብር? ክውንነት ዘይብሉ፣ ሓቂ ዘይብሉ? ኖ። ዋላ እቶም ገጽኩም ሓቢኦኹም ዘይኮንኩም ገጽኩም ከፊትኩም ትጽሕፉ ከማን ቁሩብ ክትሓስቡ ኣለኩም። ዘየለ ሓበሬታ ኣይዝርጋሕን። ምንጪ ክህሉ ኣሎ። ሓቀኛ ምንጪ ክህሉ ኣሎ። ንይምሰል ኢልካ ንህዝቢ ኣይተደዓዕሶን ኢኻ። ንይምሰል ኢልካ ንህዝቢ ዘይከውን ስእልካ ፕሮፓጋንዳ ኣይትነዝሓሉን ኢኻ። ወያነ ተዓልያ ሜዳ። ወያነ ካብ ትመውት ክንደይ ዓመት ገይራ። ብዛዕባ ወያነ ገዲፍና ግን ወያነ ኣብዚ ሶሻል ሜድያ ናትና ከፉ። ገጽ ደሓብኡን ገጽ ደይሓብኡን ከዓ ደሎን ደየለን ወረታት ነዝሑ ማለት። ደየለ ፖስት ኣይግበርን። ምንጪ ዘይብሉ ፖስት ኣይግበርን። ሃገራዊ ሜድያ ኣለና። ብዛዕባ ሃገርን መራሕቲ ሃገርን ሃገራዊ ሜድያ ዘይተዛረበሉ ኣምባሳደር በሎ ቆንስል በሎ እዚ ፍጹም ሓቅነት ዘይብሉ፣ ሓቅነት ዘይብሉ። ሃገራዊ ሜድያ ኣለና፣ መንግስታዊ ሜድያ ኣለና። እዚ መንግስታውን ሃገራውን ሚድያ ናይቲ ሃገር ደይውፅኦ ማንም ሰብ ከውፅኦ ሓላፍነት የብሉን፣ ዓቕሚ እውን የብሉን፣ ኣፍልጦ እውን የብሉን። ልዕሊ ጳጳስ ካቶሊክ ዝበሃል ምስል ኣሎ። ልዕሊ መንግስቲ ኤርትራ፣ መንግስቲ ኤርትራ ክኸውን ዝኽእል ኣብ ሶሻል ሚድያ የለን። ብምንም ተኣምር፣ ዋላ ኣብ ሶሻል ሚድያ፣ ዋላ ኣብ ትዊተር የለን። ሃገራዊ ሚድያ ኣለና ከም ዝገለ ዝኸውን። ሃገራዊ ሚድያ ንምንታይ ይዛረበሉን? ንምንታይ ኣብ ትዊተር ዝርጋሕ? ንምንታይ ኣብ ፌስቡክ ዝርጋሕ? ንምንታይ? እንታይ ይጠቕሙ እስኪ ንገሩኒ። መን ኢኻ? ሰራሕተኛ መንግስቲ መን ኢኻ? መን ኣፍቂድልካ? ዝምልከቶ ኣካል ኮለን። በዛ ዝሓለፈት ናይ ክቡር ኣቦና ክንደይ ኢና ኣብዚ ሶሻል ሚድያ ንርኢ ዘለና፣ ንሰምዕ ዘለና። ደየለ? መን እቲ ሓቂ ዝፈልጥ? ዋላ ሓደ እቲ ሓቂ ዝፈልጥ ሰብ የብልና። ኣነ ኣይፈልጥ፣ ንስኹም ኣይትፈልጡ፣ ሓደ ይፈልጥ፣ ሓደ ይፈልጥ፣ ዝምልከቶ ኣካል ጥራሕ ይፈልጥ። ፈላጣት ኮይንና ግን ዘየለን ዘየለን ከዓ ንፅሕፍን ፖስት ንገብርን። ኩላህና ሓሰውቲ። ብፍላይ እቲ ስቕ ኢልካ ዘይተረጋገፀ ምንጭታት ፖስት ምግባር፣ ምፅሓፍ፣ እዚ ካብ ረድዮ ወያነን ካብ ረድዮ ናይ ሳጥናኤል ኣማኑኤልን ሓሊፍካ ሃልኪ ካልእ ዋላ ሓንቲ የብሉ። እቲ ሓደ ተላኢኹ፣ እቲ ሓደ ኢሉ፣ እቲ ሓደ ጳጳስ፣ እቲ ሓደ ከምዚ ኮይኑ፣ እቲ ሓደ ከምዚ ኮይኑ፣ ሓሶት። ተሃሪሙ፣ ድሒኑ፣ ሓሶት። መን ኢልኩም? ካበይ ኣምፂኹሞ? እዚ ንሓሶት ምቅድዳም ንታሪክ ህዝባዊ ግንባር ዘገልግል ኣይኮነን። ምስ ህዝባዊ ግንባር ዝኸይድ እውን ኣይኮነን። ህዝባዊ ግንባር ርኤ ኣይረኣኹን፣ ገይረ ኣይገበርኩን። ከምኡ እዩ ታሪኹ። ብኸምኡ ኸ ኢና ምሂሮምና ኣቦታትና። ከምኡ እዩ ስኑድ ታሪኽ ኣቦታትና። ኣብ ሃገራዊ ሚድያ ዘይተለጠፈ ስእልታት ናይ ጀነራል ኹን፣ ናይ ፕሬዚደንት ኹን፣ ናይ ገለ ኹን መን ኣፍቂድልና? ኣብ ሃገራዊ ሚድያ ዘይተዘርበ ከምዚ ተኾይኑ ኢልካ መን ኣፍቂድልና? እዚ ኩሉ ግዜ እንታይ እዩ? ፍቱሕ ቁልፊ ዝበሃል ኣሎ። ወይ ከዓ ዝሩግ መዓንጣ፣ ወይ ከዓ ሰንኮፍ ዝኾነ ኣተሓሳስባ ይበሃል። ጉዳይ ሃገር ንሃገር ጥራይ ዝምልከት። ኣብ ሃገር ዘሎ ኣሰራርሓ፣ ኣብ ሃገር ዘሎ ኣመራርሓ ነቶም ኣመራርሓትን ነቶም ሰራሕትን ጥራይ ዝምልከት። ንሕና ግን እንታይ ኮይንና? ናይ ወረ። ንሕና ግን እንታይ ኮይንና? ናይ በለካ ለኽዓካ። ኣየኖት እዮም ከተም ቀንዲ? ብመንደቕ ናይ ቃላት ምሕብእ ዝሰርሑ እዮም። ኣናብስ ክመስሉ ከም ከልቢ ዝነብሑኻ። እቶም ቀንዲ ከፊኦምና ዘለዉ ማለት እዩ። ስለዚ ብፍላይ ዋላ እቶም ሃገራውያን ስምኩም ቀሊዕኹም፣ ዋላ ገጽኩም ቀሊዕኹም ትጽሕፉን ትዛረቡን ብዛዕባ ኣብታ ሃገር ዘይተዘርበ ክንዛረብ ኣይፍቀደናን እዩ። ናይ መጨረሻ ለወባይ ኣነ ከምዚ ገይረ ዶ፣ ጀነራል ከምዚ ኮይኑ ዶ፣ ፕሬዚደንት ከምዚ ኮይኑ ዶ፣ ማስ ሜድያ ሃገራዊ ናትና ክሳብ ዘይዘርግሖ ኩሉ እቲ ምንጪ ሓሶት እዩ። ሓቂ እንተኾይኑ ኸ ዋናታት ኣለዎ። መን ከብድኻ ረጊጽካ? መን እዩ ከብድኻ ኣሕሚምካ? ኣብ ከብድኻ ዘሎ እንጌራ ድዩ ጥራይ ትጸውር? ምስጢር ሓዝ ናይ ሃገርካ። ኣየናይ ኣመሪካዊ ሓሚሙ፣ ኣየናይ ፈረንሳዊ ሓሚሙ ሪኢኹም ትፈልጡ ኢኹም ኣብ ማስ ሜድያ? ሓሚሙ ከምዚ ኮይኑ፣ ከምዚ ተቆሪጹ፣ ከምዚ መን ኢልኩም? ሰብ ኮይኑ ዘይሓምም የለን። ሰብ ኮይኑ ዝኾነ ነገር ሽግር ዘየጋጥሞ የለን። ምስጢር ሃገርና ግን ንሃገርና ጥራይ ዝምልከት። ካልእ ቁም ነገር ገዲፍካ ኣብ ሕሜታ። ካልእ ቁም ንስኻ መጽናዕቲ ተኾንካስ ከምዚ ተገይሩሎ፣ ከምዚ ተገይሩሎ፣ ምጽልካ ስእሊ ልጥፍ ልጥፍ ኣቢልካ ጀነራል ሎማዓንቲ ከምዚ ኮይኑ። ኣወል ክቡር እዩ። ብኽብሪ ከዓ መንግስቲ ኤርትራ ሒዝዎ ኣሎ። ብኽብሪ ከዓ መንግስቲ ኤርትራ ክገልጾ ዝኽእል እምበር ከምዚ ከማይ ከማኹም ጠርቋሽ ወጠርቋሽ ክገልጾ ኣነ ብወግዒ ይቃወሞ ነዚ። ብወግዒ እቶም ፖስት ትገብሩ ዘለኹም፣ ብወግዒ እቶም ኣሎን ዘየለን ትገብሩ ዘለኹም ብወግዒ ይቃወም ኣነ። ህዝባዊ ግንባር ክበሃል ከሎ ህዝባዊ ሃዋርያ እዩ። ታሪኹ ምስጢራዊ፣ ስርሑ ምስጢራዊ እዩ። እምባገነን ሓይሊ ሃገር ክዕኑ ከሎ ከማን ተዛሪቡ ኣይፈልጥን። ዘሎን ዘየለን ግን ከይዳ መጺኣ መጺኡ ገሹ ኣትዩ ከይዳ ወፊራ ወፊሩ ሃገራዊ ሚድያ ቅድሞ ምኹን ሽዑ እቲ ደይፈለጠ ሕብረተሰብና ኸ ሸር ንበሎ። ሸር ንበሎ። ሃገራዊ ሚድያ ዘይጸሓፎ፣ ሃገራዊ ሚድያ ዘይተዛረበሉ ግን ክንዛረብ መን ይፍቅድልና? ፖስት ክንገብር ከ መን ይፍቅድልና? ካበይ ኢኹም ከምጺኹሞ እቲ ምንጪ? ኢሎሞ። ዓይንኻ ርኢኻ፣ እቶም ፖስት ጌርኩም ዘለኹም እንተትድውለልኩም ኣይትምልሽዋን ኢኹም። ኣነ ርግጸኛ። ኣይትምልሽዎን ኢኹም። ዘይትምልስዎ ግን ንምንታይ ኢኹም ከ ክትፈልጡ ፈላጣት ኮንኩም ትቐርቡ? ዘይትምልስዎ ከ ንምንታይ ኢኹም ዘየድልየኩም ነገር ትጽሕፉን ፖስት ትገብሩ? ትንቢት ካልእ እዩ፣ ድልየት ካልእ እዩ፣ ፖለቲካ ካሊእ እዩ፣ ምስጢር ካሊእ እዩ፣ ሃገራውነት እውን ካሊእ እዩ። ኣብ ውሽጥና ኣብ ገዛኻ ዘሎ ኣነ ኣይፈልጥን እየ። ኣብ ገዛና ዘሎ ከዓ መንግስትና ጥራይ ክፈልጥ ኣለዎ። መንግስትና ፈሊጥዎ ክንፈልጦ ተደሊና፣ ንሕና ከዓ ንድርግሖ፣ ንሕና ከዓ ንድሕድሖ። መብራት ስልጣን የብላ፣ ደሽካ ስልጣን የብሉ፣ ኣነ ስልጣን የብለይ፣ ታባቴን ስልጣን የብሉ፣ ናይ ዝኾነ ይኹን ስልጣን ዝኾነ ሰብ የብሉ። ኣነ ንደሽካ ፖስት ክገብሮ ስልጣን የብለይ፣ ጀነራል ይኹን ኮሎኔል ይኹን። ስልጣን ዘለዎ መንግስቲ ኣሎ፣ ስልጣን ዘለዎ ሃገራዊ ሜድያ ኣለና። እዚ ናይ 70 ካብ 100 ጓሓፍ ሶሻል ሜድያ ከማን ሜድያ ተባሂሉ ብጀካ ሓቂ ካልእ ዘይዛረብ ሶሻል ሜድያ ኣለና። ሕጂ ዘይኮነ ካብ 1979 ሓቀኛ ዝኾነ ሜድያ ዝዝርጋሕ ኣለና። ሜድያና ንምንታይ ይዝርግሖን እስኪ ንምንታይ እስኪ ዘይዛረብ? መልሓስ የብሎምን ከምዚ ናትኩም፣ ቴክኖሎጂ የብሎምን ከምዚ ናትኩም። ብሕጊ ሕትት ምዃኑ ስለ ዝፈልጡ እዮም። ናይ ነፍሲ ወከፍ ኤርትራዊ ከዓ ሕጊ ክሕትተና ምዃኑ ከዓ ክንፈልጥ ኣለና። ኣይንፍኮስ። ቀቅድሜኹም ሓደ ትግራዋይ ደዊለይ ጸኒሑ፣ ባዕለይ መንነት ሂበዮ፣ በዘራርቡ ይብል። ደሃይ ኣለካ ዶ ናይ ክስቶ? ኣበይ በጺሑ? እንታይ ኮይኑ? ሓዊ ዶ? ዓሚሙ ዶ? መን ኢኻ ከምዚ ገይርዎ? መን ኢኻ ከምዚ ገይርዎ? ዋ። ከምኡ ኢሉ ዝሓትት ሰብ ንመን ኢኻ ዝሓትት? ከምኡ ኢሉ ዝሓትት ዘለኻ እንታይ ስልጣን ኣለዎ? ኣነ ከ እንታይ ስልጣን ኣለኒ ክምልስ? ስለዚ ኣብ ውሽጥና ኣቲና መጋበርያ ናይ ጸላኢ ኣይንኹን። ስለዚ ዝኾነ ይኹን ፖስት ክትገብር ከለኻ ሓቀኛ ዝተረጋገጸ ሃገራዊ ሜድያ ዝዘርግሖ፣ መንግስታዊ ሜድያ ዝዘርግሖ፣ ንህዝብኻ ከዓ እስኻ ተራብሖ ሸር በሎ። ንህዝብኻ ተራብሖ ሸር በሎ። ንህዝብኻ ተራብሖ ሸር በሎ። ኣይኮነን ካብ ሃገራዊ ሜድያ ወፃኢ ንማንም ይኹን ማንም ሰብ ዓቕምን ብቕዓትን ዘለዎ ኣብ ሶሻል ሜድያ ኣሎ። ዓቕምና ድሩት እዩ። ዓቕምና ድሩት እዩ። ድሓር ንሕና ከዓ ምስጢራውያን ክንከውን እዩ ዝግብኣና። ኣደይ እንድሕር ሓሪሳ፣ ሓሪሳ ኢለን ንማስ ሜድያ ክዝርጋሕ ኣይደልን እያ። ሓሪሳ፣ ሓሪሳ። ሰበይተይ እንድሕር ሓሪሳ፣ ሓሪሳ እንዳበልኩ ዘይኮንኩ፣ ሓሪሳ ሕራይ። ጽቡቕ። ሓቀኛ ስእሊ ከዓ የቕርበሉ ነቲ ሰብ። ካብኡ ሓለፈ ተረፈ ግን ኣብ ሃገረ ኤርትራ መንግስቲ ኤርትራ ከሎ ልዕሊ መንግስቲ ኤርትራ መንግስቲ ኤርትራ ዝኾነ የለን። ዝኾነ ዋላ ጸሓፊ ኩን፣ ዋላ ደራሲ ኩን፣ ዋላ ዝኾንኩ ሓንጣጥ ኩን ኣይምልከተካን። ስለዚ ኩላህና ሃገራዊ ድሕነት እንዲና፣ ንሃገራዊ ድሕነትና ከዓ ደው ክንብል እንድሕር ኮይና ብግብርን ብሓቅን ዝተሰነየ ፖስት ክንገብር እምበር ዘሎን ዘየለን ፖስት ምግባር እዚ ካብቲ ናይ መጋበርያ ናይ ጸላእትና ፈሊኻ ዝረአ ኣይኮነን። ጸላእትና ክንህውትት ደሊና፣ ጸላእትና ዑዕ ክንብል ደሊና፣ ጸላእትና እምባሕ ክንብል ደሊና፣ ከምኡ ኣይኮነን። ጸላኢ መዓስ እዩ ዝተክኽ፣ መዓስ እዩ ዝሕነቕ እንድሕልኩሞ ምስጢር ብግቡእ ምስ ተዘኮነ እንታይ ኮን ኮይኑ? እንታይ ኮን ኮይኑ ኸውን? እንታይ ኮን ሰሪሑ ኸውን? ኣበይ ኮን ህሉ ሄኖክ? እንታይ ኮን ይገብር ኣሎ ሄኖክ? ኣነ ሓደ ወርሒ እንተትስወር ክንደይ ምርኣኹም? ሓደ ወርሒ እንተትስወር ኣነ ገለ መይቱ ኢሎም መምፁኒ፣ ገለ ሓሊፉሉ በሉኒ፣ ገለ ደኺሙ በሉኒ፣ ገለ ሻዕብያ ኣሲሮም በሉኒ። እዚ ሕጂ ጸላኢ ናይ ወረ ማስ ሜድያ ጥቀም ማለት እዩ። ስለዚ መጋበርያ ጸላኢ ከዓ ኢና እምበር ሓቀኛ ሃገራውያን እንተኮይንና ሃገራዊ ሜድያ ኣለና፣ ንዑ ንከተል። ሃገራዊ ሜድያ ዘይዘርግሖ፣ ሃገራዊ ሜድያ ዘይለጠፎ፣ ሃገራዊ ሜድያ ዘይገለጾ ገለጽትን ለጠፍትን ፖስት ገበርትን ግን ኣይኮንና። ንፈልጦ ዘለና ኣብዚ ጥንቃቐ ድልየና። እቶም ከምኡ ጌርኩም ፖስት ትገብሩ ስእልኹም ሕብኡ ኣይትሕብኡ። እቶም ሃገራውያን ኢና ትብሉ ነዚ ትጥቀምሉ ዘለኹም ስልቲ ኣቋርጽዎ፣ እለይዎ። ማንም እንኳ ኹን ማንም ዓቕምን ብቕዓትን ዘለዎ ሰብ የለን ክፈልጥ። ክፈልጥ ዝኽእል መንግስቲ ኤርትራን ኣካላት መንግስቲ ኤርትራን እዩ። መንግስቲ ኤርትራ ክሳብ ፈሊጡ ንህዝቢ ወግዓዊ ዕሊ መግለጺ ዘይሃበ ናይ ዝኾነ ይኹን የለን። መገዲ ኦምሓጀር ሑመራ ተኸፊቱ መንግስቲ ኤርትራ ገሊጽዎ፣ እወ ንሕና ኸ ንገልጾ። ኣይገለጾን፣ ኣይገለጾን። ቅድሚ ወርሒ ሎማዓንቲ ክፈት እዩ፣ ጽባሕ ክፈት እዩ፣ ድሕሪ ጽባሕ ክፈት እዩ፣ ከምኡ ዝበሃል የለን። ክኽፈት እዩ፣ ሽዑ መዓልቲ ምስ ተኸፍተ ደይነርክበሉ። እንታይ ገደሰና? መን ከብድና ረጊጽና እዩ? ስለ ዝለጠፍናዮ እንታይ ለውጢ እዩ መጺኡ? ስለዚ ኩላህና ክብርን ተኸባቢራን እያ። ብፍላይ ብዛዕባ ምስጢር ዓድናን ክብርናን ማንም ሰብ እኳ ማንም ፖስት ክገብርን ክልጥፍን ዝኾነ ኤርትራዊ ብቕዓት ዘለዎ ሰብ የለን። ዝኾነ ኤርትራዊ። ክሳብ ዕላዊ መንግስቲ ኤርትራ ዘይተኣወጀ ነፍሲ ወከፍ ሰብ ክጽሕፍን ብታሪክ ህይወት ናይ ኣዲኡን ናይ ኣቦኡን ወይ ከዓ ጭብጢ ዝተሰነየ ክህልዎ ኣሎ። ደው ኢለልካ ፖስት ዝገበርካያ ናይ ዝኾነ ይኹን ሓላፊና ሎሚ ዋላ ናይ ስብሓት ዋላ ናይ ኢሳያስ እንተትድውለልኩም ኣይትምልሽዋን። ደይትምልሾ ከዓ ኣይትገብሮን ኢኻ። ስለዚ ኩላህና ከዓ ነቲ ዘሎ ህይወት ናይ ዓድና ንዓና ጥራሕ ስለ ዝምልከት ንዓና ጥራሕ ንገብሮ። ኣብ ማስ ሜድያ ዝዝርጋሕ ኣሎ፣ ኣብ ማስ ሜድያ ዘይዝርጋሕ ኣሎ። ምስጢር ክተሓዝ ዝግብኦ ኣሎ፣ ብምስጢር ክተሓዝ ዝግብኦ ከዓ ንሰርሓሉ ንዓየሉ። ስለዚ ከምዚ ናይ ኣምሓሩ ነጊርኩማ ሓንቲ መርከብ ሲ ክትብገስ ከላ ክንድዚ ሚልዮን ኣታዊ ኣለና ኢሎም። ሕራይ ኣትያ ድያ ተፃዒና ድያ ከይዳ ድያ ኣላ ኣብቲ ገዛ ድያ ተበገሰት። እዚ ኩሉ ማስ ሜድያ ናይ ትግራይ ይኹን ናይ ኣምሓራ ናይ ኦሮሞ ንበሎ ኩሉ ናይ ሓሶት ማስ ሜድያ ዲኹሞ በብደለዎ በብደለዎ። ስለዚ ቀይዲ የብሉ። ንሕና ኸ ካብኦም ንፈልጥ እንታይ ኣለና? ስለዚ እቶም ዘይትፈልጥዎ ነገር ፖስት ትገብሩን እቶም ዘይትፈልጥዎ ነገር ትፅሕፉን ሃገራዊ ሚድያ ዘየቃልሑ ብዛዕባ ሃገር ትዛረቡን ግን ሕግን ስነ ስርዓትን ኣሎ እሞ ብሕግን ስነ ስርዓትን ንጎ ይኹን ምሸት ተሓተቲ ምዃንኩም ክትዝንግዕዎ ከም ዘይብልኩም በዚ ኣጋጣሚ ሎባ የመሓላልፍ። ስለዚ ናይ ሎሚ ምሸት ብመንደቕ ናይ ቃላት መሕብኢ ዝሰርሑ መሓዛናብስ ከም ከልቢ ዝነብሑ ንዝብል ኣርእስትና በዚ ክንዛዝም ኢና። ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ከምቲ ኩሉ ግዜ ንብሎ ክብርን ሞገስን ነቶም ጀጋኑ ሰማዕታትና ይኹን። ሰማዕታትና ስንኩላትና ወትሩ ምንኣስ ሰማዕታትና እሞ ንዖም ከዓ ክብርን ሞሳን ሓበንን እሰማዕዮም። ወትሩ ዓወት ንሓፋሽ። ሓንቲ ሙዚቃ ከጋብዘኩም እየ። ሰሰናዩ ልዋም ለይቲ። ንዓኻ እያ ዝዓደይ ንዓኻ። ኤርትራዊ መንእሰይ ኣብ ሰንደቕ ኣሊኻ፣ ኤርትራዊ መንእሰይ ኣብ ሰንደቕ ኣሊኻ፣ ስራሕ ተማሃር ተመራመር፣ ንዓኻ እያ ዝዓደይ ንዓኻ እያ ዝዓደይ ንዓኻ እያ ዝዓደይ ንዓኻ እያ ኤርትራ ንዓኻ እያ ዝዓደይ ንዓኻ እያ ዝዓደይ። እስኻ ኢኻ ኩሉ ማስማዕ ናይ ኤርትራ ተስፋ፣ ፈጻሚ ተኣምር ሓያል መኮርኮር ንቕድሚት ጭዋ፣ ተማሂርካ ብቐሞ ኣብዚ ዓለምና ናይ ምዕባለ ጉዕዞ ምስ ግዜ ተቓዳደም ልዕሊ ፍልጠትካ ነገራት መንእሰይ ናይ ለውጢ ዓይኒ፣ ስራሕ ተማሃር ተመራመር፣ ንዓኻ እንዳ ዝዓደይ ንዓኻ፣ ንዓኻ እያ ኤርትራ ንዓኻ። ፍልጠት እዩ ጸጋ ዘይበርስ ናይ ዘላለም ሃብቲ፣ ርሑቕ ኣይኮነን ክትበጽሖ ሰማየ ሰማይ ክብር ከዋኽብቲ። ምስማር ይዓስቢ ኤርትራና እፎ ኢላ ተዕርፈሉ፣ ብኩሉ ነብሳ ኢላ ብምጽወታ ዝባና ዝብለሉ። ጅግና ኹን ከይብለካ ደፊረ፣ ጅግንነት ናትካ ንሳኻ ተፈጥረ ንሳኻ። ጅግና ኹን ከይብለካ በዓል ሕድሪ፣ ጅግንነት ናትካ ታሪኽ መስካሪ፣ ታሪኽ መስካሪ፣ ታሪኽ መስካሪ፣ ታሪኽ መስካሪ። ዘይብጻዕ ነገር የለን፣ ብስራሕ ብጻዕሪ ዘይከኣል የለን ኣብ ትሕቲ ፈጣሪ። ንስኻ ክብረታ፣ ንስኻ ዋሕሳ፣ ንስኻ ኣራኢ፣ ንስኻ ተስፋ። ኣታ መንእሰይ ስራሕ እሞ ተማሃር ተመራመር፣ ኣታ መንእሰይ ተመራመር፣ ንዓኻ እያ ዝዓደይ ንዓኻ፣ ንዓኻ እንዳ ኤርትራ፣ ንዓኻ እንዳ ዝዓደይ፣ ንዓኻ እንዳ ኤርትራ፣ ንዓኻ እያ ዝዓደይ። ዘይብጻዕ ነገር የለን ብስራሕ ብጻዕሪ፣ ዘይከኣል የለን ኣብ ትሕቲ ፈጣሪ። ንስኻ ኢኻ ለውጢ፣ ንስኻ ኢኻ ሓይሊ፣ ንስኻ ኢኻ ትንፋስ፣ ንስኻ ወነቲ። ኣታ መንእሰይ ስራሕ ተማሃር ተመራመር፣ ኣታ መንእሰይ፣ ኣታ መንእሰይ።